دمتي راديو رناينا زلنا كبرات تختاتلت مدب مباركس لهم عنتي اب اوبن مايك فوت مدرخ عندهم قاشانا حاونا ايانا ممهرنا خافتهم اللونا لنا نحبنا لهم برهانة قورز قابيهر براش كاب شتوتغارت جرماني مسانا زل براشينو نافرحو كي حجيخ دوشكا غيكون مهنياتوسي دحرب زمتيخا مجلس مهابكا بزحت بتي كومنتين بناوشت ملقتن حلف حليفهم كوشت عدي نزنات كامل اخت سميعهم دهايز قبرلنا مو اندقنا طيقكا فقادنيا خوين كابزخت مت مهالكا بتعمي زحقوس كمسكنا كافتو بشميم شم كلهم تختاتلتي دنتي راديرنا عدالوتان and براشينو thank you so much. يغني لي يوناتان بحاف الشوغا كلهم أولات راديو إيرنا بتغلى لها كله تي تخطاتا راديو إيرنا كون نتي ناتي تقدسهم سميعهم استفعل عليه أكلات معدوخون ويكا خبرز له حسابات مهابن هاي قالها زلفا دلو هم دلون يري وفتي كومنتس مالتي نتي زلفا زوبوكا بتعمي خاب كندي بزلفاتات نتا حسابات بحساب خطقربو كلهم زيادة تمرات اسلزخون تخابير كامخاد لعلو كله نتا إريترانا عابي تصقا سلزخونه بخوم ملكا انتكوتي حسابات بزقات أمزي كلابو كنفتو مالتي هو صبو لبوايو براشينو حنتي ملقت خبا وش تعدز مصثالا نسا كي حبركوها وي كي نغركوها حلف ايدلن نسخا خمبراش بزعبا زم نسياتنا برغدنا حمدو اب غونو مالخو بمبالكا جيغا سئل زنبروم بزعبا زم نسيات بسنكخا نحنا ونا غونو مالنا يلوم ملقت سريرو مالو دي نغركاي لي براشينو نايلو ما عنتي كندتي اداليز نبركو تترفنا اذا حلف غزي مهنياتو ساعات لزاخل الناسي اقاريصنا يا مهنياتو علالكا بتعمي طعم هاري هانات سلازخونه صيله يسمعوا يرسعيت غزي تا غزينا غن وسنت سلازخونت ان ذاتس واي حتيتكا غلغل خفلطو دللموس فقادنيا دي 5 ولكو حرايلكا سلازمصخا تحقيس زلهو كلطف إلى زارب الله حجم أنت جزية خي ولا عليه براش تي كندي نات كامل اختبزي كل شاب يونايت كنكون لنا حبرنا هنك على سالنا سألنا منيو أب نصر كنا عمت لنا لعله كل قا مهورات نتي تقال سأكل ككاتعلون كجايلنا لوز بالملختي خاتم محل في كل جزء نمجمر يعني خونا ناجن كابتم بزحت ابزي زيتبو ملختات سميعهم صحفهم ويسدو ملختات سلازلو حنت خاب ان انتايا حتى تلناس لزبولني اذا حتى كازلخو انسخا كم تزحبر كانا تقال لاي ناي جبهه خنيركا تقال له حرنت ارترا بدحري جن ابزي ابالنا هجدف ويا غون هجدف تطول كازنبر كاخا زي قرب مبرخ تبنى اسلم انت اخان هقدف تدقف نيركا تبل حتى عمت يامو قدمنا بتي علا وتحستنا متاو ناس بزي هنجمري لي براشينو صبو يوناتان لك على انا ون مريتي ازنوركيا سبنتاي حدا خبر بصاي ابزي كومنت صحابو زغبركا برهانه بخبرت نزيات من الشلي حتى كايلو تاي دحاتتا سلمتا هذا قدرت تودي بكاتب ليها بتاع مقداسي توساني تكاب في الله نعايت ملكت وحفش يخانه تقولوا اريتراون تملكت يا زبل قمتالني هو انا ابال خمس بالكا ابال نايتقال لحرنه اترا نيره نايتقال لحرنه اترا اوشتو بزقاله سلنا وركو انا حدا خابتهم قداي نايتودب كوينه بولنتاي ديكون كون السودان تسلتكو بتي وشتي تقال لحرنه اترا زترخبه وشتي تقادالاي زي مردا بتشم بشم فالو ليلو ابلعلي زوسدو سقمتي حدا خاواتهم كابتم زمرحو زنور نايتي منقسقاس لزنبركو بملكع السودان كاتغيله مالتي اوكي زغوينو دحريو بزغونه مالت ابتودب خنملس
ኣብ ሱዳን ዝኣክል ምንቅስቓሳት ነካይድ ነርና ተመሊስና ክንቃለሱን ብዙሕ መደብ ነይሩና ኣጋጣሚ ኣይሰለጠናን ካብኡ ንስደት ኣምሪሐ ማለት እዩ ጀርመን ድሕሪኡ ከምኡ ኢለ እንዳኸድኩ ኣብ መወዳእታ ክሳብቲ ነፃ ኮይኑ ኤርትራ ክሳብ ዝህግደፍ ዝበሃል ብ94 ቆይሙ እሞ ናይ ሰልፊ ኣቂሙ ኣባልነት ዝሓተሉ ነበረ ግዜ ንሓንቲ ትኹኑን ኣባል ህዝባዊ ግንባር ኮይኑ ይፈልጥን እየ ኣባል ናይ ህዝባዊ ግንባር እየ ዝብል ዘለኹ ከም ተራስ ህዝቢ ግን ብፍላይ እቲ ዝነበረ መሪሕነት ናይ ህዝባዊ ግንባር ኣብ ካብ 87 ኣትሒዙ ሓደ ፃውዒት ንኩሉ ኤሪትራዊ ዘቐመጦ ነይሩ እሱ እንታይ እዩ በይኑ ኮይኑ ድሕሪ እዚ ናይ ጀብሃ ምውፃእ እቲ ዝነበረ ከዓ ምስ ፀላኢ ግጥማት ይኹን ወይቲ ፖለቲካዊ ሃዋሁ ኣብ ሓደገኛ ኩነታት ወዲቑ ስለ ዝነበረ ነዚ ጉዳይ እዚ በይኑ ህዝባዊ ግንባር ክፈትሖ ስለ ዘይክእል ንበይንና ክንፈትሖ ይንኽእልን ኢና ኩሉ እቲ ኤሪትራዊ ናቱ ተራውን ኣብዚ እጃሙ ክበርክት ክኽእል ኣለዎ ኢሎም ፃውዒት ኣብ ዝገበሩሉ ንዓይቲ ሓላፊ ናይ ኤውሮጳ ናይ ህዝባዊ ግንባር ዝነበረ ብገዛይ መፂኡ ከም ሰብ መጠን ንክከሰኒ ከም ዘለዉ ስለ ዝሓተትዎ ምክንያቱ ከም በዓል ብርሃነ ብራሽ ዘለዉ ኣካላት ነዚኦም ድሕሪ ከተፀልውዎም ወይ ከዓ ከተሳትፍዎም ዘይትኽእሉ ኮይንኩምስ እንታይ ትገብሩ ኣለኹም ዝብል ሕቶ መፂና እሞ ብኡ መልክዕና መፂናካ ኢሎም መፂኒ ማለት እዩ ተሓላፊ ኣነ ከዓ እቲ እጃመይ ንኽበርክት ቁሩብ ምዃነይ ሓቢረዮ ካብኡ ከም ተራ ብገንዘብ ይኹን ሽማግለ ኮይነውን ክንቀሳቀስ ጀሚረ ማለት እዩ ብኩሉ ፕሮጀክታት ዘካይድዎ ዝነበሩ ይኹኑ ጎስጓሳት ይኹኑ ዳርጋ ብመሪሕነት ደረጃውን የገልግል ነይረ ከምኡ እንዳበልና ከዓ እቲ ነፃነት ኤርትራ ዕዉት ክኸውን ክኢሉ ማለት እዩ ዕዊትና ዝነበርና ከም ሽማግለውን ስለ ዝነበርኩ እቲ ናይ ረፈረንዱም ግዜ እውን እዚ ናይ መንነት ምዕዳል ሓደ ካብቶም ሽማግለ ናይ ዞባ ደቡብ ዘሎ ናይ ጀርመን ኣቦ ወንበር ኮይነ መንነት ንዕድለሉ ወይ ከዓ ንበሉ ነበርና ሓደ ካብኣቶም እየ ነይረ ኣብዚ ንጡፍ ዝኾነ ተራውን ተፃዊተ ድብል ግምት ይደለን ምስ ኩሎም ብፆተይ ማለት እዩ ልዕሊ 3000 ዝኾን መንነት ንኤሪትራውን ዝዓደልናዮ እቲ ዝያዳ ከዓ ንዓይ ዘሕበነኒ ከዓ እቲ ናይ ረፈረንዱም ኣገባብ ማለት እዩ እቲ ረፈረንዱም ነፃነት ኤርትራ ብወታደራዊ ጉዳይ እኳ ይተዓወት እምበር ብላውነት ሃገር ብዓለም ለኸ ደረጃ ተፈላጥነት ክረክብ ኢሎም ሓደ ፍቱን ዝኾነ ፖለቲካዊ ውሳኔ ወሲኖም ንረፈረንዱም ንክድመት ዝገበርዎ ኣብኡ ሓደ ካብቲ ሽማግለ ስለ ዝነበርኩ ነዚ ምስ ወዲ ከምዝን ወሳሲኽካ ኣብቲ 94 ህግደፍ ተመስሪቱ ምስ መፀ ሕጂ እንታይ ድብል እምነት ነይሩና ኣነ ብልቢ እውን ዝኣምኖ ዝነበርኩ ከም ሰብ እውን ኣባል ናይታ ናይ ቅዋም ሽማግለ ብጀርመን ደረጃ ሓደ ካብቶም 3 ሰባት እየ ነይረ እቶም ክልተ ኣባላት ቆንስላዊ ቤት ፅሕፈት ኮይኖም ኣነ ግን ከም ተራ ሰብ ምስኦም ሳልሳዮም ነይረ ማለት እዩ ሰለስቴና ናብዚ ንጥፈታት ናይ ቅዋም ካይድ ነርና ሕጂ እቲ ቅዋም ክትግበር ዝብል ሙሉእ እምነት ነይሩና ኣነ تقوام تتكبيرو ها تقدميتي بزحنت ناي سلفتات المولتي بارت سيستم نبلو كتكبري مخنياتو تقوام تقميتو سلازنبري سلازي ناي نصا زغونه بوليتيكا وددر زكايدا سلفتات انتدا قيمن بتي بعابيو نتي هاجر صقا سلازغونه ابلعلي ግን ንሱ ጠራኸ ያክል እዚ መሪሕነት ናይ ህዝባ ጉንባር ፍቱን ዝኾነ ዛዓንቶ ዝጠቕሰል ነበርኩ ማለት እዩ ሳብ እዚ ናይ ረፈረንዱም ብኸምዚ ገባብ ተወዲኡ ብዓለም ለኸ ደረጃ ልዕላውነት ኤሪትራ ከረጋግጽ ዝወሰነ ብቕዓት ዝወነነ ፍቱን ዝኾነ መሪሕነት እዚ ብተሃገርውን ሓደ ቁጠባ ናይታ ዓዲ ወይ ከዓ ቁጠባዊ ዕብየት ናይ ሃገርናውን ክዕቢ ክሰርሕ ብቕዓት ኣሎ ኢለ ስለ ዝኣምን ኩሉ ንዑ ምስኡ ኮይነ ንኽቃርስ በዚያ እታ ዝወሰንኩዋ ማለት እዩ ድሕሪኡ ግን ከምዚ ኢለ እንዳኸድኩ ነቲ ጉዳይ እንዳተፀበና እቲ ቅዋም ከምቲ ኩልና ንፈልጦ ንምሕፃሩ ዝኣክል ማለት እዩ ቅዋም ከተግብሩ ፈቃደኛ ኣይኮነን ማለት እዩ ሰብዚ ብፍላይ እዚ ኢሳያስ ማለት እዩ ኣብቲ ጉዳይ እውን ንእግሪ መንገደይ ክገልፆ ኩሉ ህዝቢ እውን ክፈልጦ ዘለዎ ዛዓንቶ ዝጠቕሶ ፀናዕኩ ናይ ረፈረንዱም ኢሳያስ ጨርሹ ኣይቅበሎን ኣይድግፎን እዩ ነይሩ በቶም ዝበዝሑ ብፍላይ ዞም ኩሎም ተኣሲሮም ዘለውን ተሰዲዶም ዘለውን መሪሕነት ናይ ህዝባዊ ግንባር ነበሩ ይኹኑ ካድራት ግን ብረፈረንዱም መልክዕ ክውዳእ ከም ዘለዎ ናይ ኤርትራ
ዝበዝሐ ሓይሊ ስለ ዝነበሮም ከይፈተወ ኣብቲ ጉዳይ ትርዒሙ ኸይድ ከም ዝነበረ እዚኣ ሰብ ክርዳእ ክእል ኣለዎ እዚ ካብ ምንታይ ተበጊሰ ኢኹም ትብል ዘለኹም ካብ ቃሉ ኢሳያስ ኣብ መበል 27 ዓመት በዓል ነፃነት ቃለ መሕተት ኣብ ዝገብረሉ ዝነበረ ግዜ ኩሉ ግዜ ብዛርእሱ ኣብ ክሩምቶ ሓይኹዋ ድኸይድ ወያነ ንህዝቢ ኢትዮጵያ ቅድሚ 25 ዓመት በዲሎም እዮም ዓቢ በደል ኣብ ልዕሊ ህዝቢ ኢትዮጵያ ፈፂሞም የሚሉ ዝዛረበላ እዩ እሳ እንታይ ማለት እያ እታ ረፈረንዱም ንኽግበር ምፍቃዶም ማለት እዩ ዘይቅበላ ነበረ ኢሳያስ በቶም ካልኦት ግን ቅቡል ኮይኑ እታ ነገር ክንዕወተላ ኽኢልና ማለት እዩ ኮይኑ ድሕሪኡ እዚ ከምቲ ኩልና ንፈልጦ ጥዋም ክትግበር ኣይተኻእለን ኣብ ልዕሊ እዞም ዝኣምኖም ሓደ እዮም ኢለ ዝሓስቦም ዝነበርኩ ከዓ ነንሕዶም ዘይምርዳእ ከም ዘለዎም ስጋዕ ምእሳርን ምትእስሳርን ዝበፅሕሉ ደረጃ ምስ በፅሑ ቀጥታ ሽዑ ካብቲ ውድብ ጠጠው ኢለ ማለት ብዕሊ ምስ ብፆተይ ካብኡ ልጊስና ተቃውሞ ክንቃወም ጀሚርና ማለት እዩ ስለዚ እዚኣ ነራ ብልቢ ኣምኖ ስለ ዝነበርኩ ካልኣይቲ ከዓ ብቆላ ንእግሪ መንገደይ ትባህጊ ናይ ኩሉ ኤሪትራዊ ስለ ዝነበረ ዋላ ዮናታን እውን ትፈልጥ ትኸውን ኣብቲ እዋንቲ ሓደ ባህግና ዝብል ናይ ሓደ ባህላዊ ግሩፕ ቆይሙ ነይሩ እዚ ሓደ ባህግና እዚ ከምቲ ኩልና ንፈልጦ ኣብ ሜዳ ዝነበሩ ስነ ጥበባውያን ከም በዓል ዘማች ማለት እዩ ኣብ ደገ ዝነበሩ ከም በዓል ነፍሴር የማነ ገብረ ሚካኤል ባርያ ዑስማን ዓብደልረሒም ዘለውሉ ኣብ ውሽጢ እስመራ ዝነበሩ ከዓ ከም በዓል ካሕሳይ በርሀን ካልኦትን ዘለውሉ ኣብ ሱዳን ዝነበሩ እዞም ኩሎም ባህጊ ናይ ኤርትራ ሓንቲ ኮይና ንመጻኢት ዝለዓለ ዕብየት ከተሪኣ ዝብል እምነት ሒዞም ተዋፊሮም ኣብ ሙሉእ ኤውሮጳ ዝዞርሉ ነበሩ ኣብዛ ዘለኽዋ ቦታ ብሽቱትጋርት ዝነበረ ሽዑ ትልሂት ድራማ ብበዓል ጀንደ ዝተሰርሐት ነይራ ሓንቲ ሽዑ ሳንታ እትብል ነይራ ብዛዕባ መጻኢት ኤሪትራ ትገልጽ ኮይና ድሕር 30 ዓመት ልክዕ ዛ ሕጂ ዘለናላ ማለት እዩ እታ ትምኒቶም ኣብኣ ዝገለፅዋ እንታይ እትብል ነይራ ኤሪትራና ኩለን ዘን ከተማታት ሃገርና ብታሕቲ ባቡራት ብላዕሊ ከዓኒ እዚ ሃይወይ ኣውቶባን ማለት እዩ ዝኸዳሉ ክኸውን ባህግና እዩ እዚ ከዓ ክኸውን ምዃኑ ከዓ ምሉእ እምነት ኣለና ኢሎም ከዓ ንህዝቢ ዝፍንዎ ነበሩ ድራማ ነይሩ ሎሚ ተረኣኻ ነበርያ ነበረት ዝነበረ ከማን ተኳዒቱ ተፋሒሩ ጠጠው ኢሉ ዘለወሉ ህሞት በፂሕና ኣለና ማለት እዩ ስለዚ እቶም ካልኦት እውን እቶም ንግደፍ ኣሚንና ኢልኩም ትኸዱ ዘለኹም ተመሊስኩም እዚ ዝገልፆ ፀናሑ ንዕኦም መረአይዎኹም ድሕሪ 30 ዓመት ዘለዎን ንነብሱ ተሃገር ጥራሕ ደዊንዋ ደይኮነስ ከም ሰባት ንዓኻትኩም እውን ኣብ ከምዚ ህሞት ኣውዲቑኩም ነቲ ሃገር ረሲዕኹም ብዛዕባ ሃገር ከም ሓንቲ ንምንያ ነበርና ብቁጠባዊ ዕብየት ከተሪኤሉ ዘይትኽእል ደረጃ ብዘላትሉ ህሞት ንዑ ዓገብ ክትብሉ በዚ ጋጣሚ እውን ክፅዋዓኩም መርፅ ማለት እዩ ካልአይቲ ዋኸላ ከዓኒ እዞም መንስያታት ዝተወሊዶም ዝዓበዩ ቀፃሊ ዝሓቱን ሓንቲ ሕቶ ኣለኻ ሕጂ ቅድሚ 5 መዓልቲ ሰለስተ መንስያት ረኺበዮም ጠጠውና ንዕልል ሕጂ እንታይ ይብሉኒ ኩሉ ግዜ ኩሉም እዮም ዳሓቱንኹም ብርሃነ ብሉኒ ኢሳያስ እንድሕር መይቱስ ክትከይድ ዲኻ ንኤሪትራ ኢሎም ሓቲቶም ማለት ኩሉ ግዜ እዮም ዳሓቱንኹም ኦኬ ሕጂ ዝምልሸሎም ኩሉ ግዜ ካነ እኖ ኣነ ናይ ኢሳያስ ፅልኢ የብለይ ዋላ ናይ ዝኾነ ውልቂ ሰብ ፅልኢ የብለይ ኣነ ዝትምነዮ ዝደልዮ ሓንቲ ቀዋማዊት ዝኾነት ሃገር ከምዛ እስኹም ኣብዚኣ ኣስተንፊስኩም ስድራኹም ተሓዋቒፍኩም ተደለኹም ትመሃሩ ተደለኹም ትሰርሑ ተደለኹም ኣብ ዘለኹም ተሓድሩ ትውዕሉ ዘለኹም ትመንእሰይ ኤሪትራ ከዓ እዚኣ ክሪኣ ዝደሊ ዘለኹም እዚኣ ክረኽባ ተኮይኑ ከዓ ከምዛ ኣብዚኣ ብሕጊ በዚ ገሰት ዝብልዎ ናይ ጀርመን ወይ ከዓ ኮንስቲቱሽን ኣብኡ ተማእኪልኩም ብኡ ትኸዱ ስለ ዘለኹም ረጊእኹም ከም ድላይኩም ትኸዱ ኣለኹም እዚኣ ህይወት እዚኣ ትመንእሰይ ክሪኣ እዚኣ የድትምነያ ስለዚ እዚኣ ክትከውን እቲ ትምኒተይ ነዚኣ ካየድቃለስ እምበር ናይ ኢሳያስ ሙማት ዘይሙማት በንፃሩ ኣነ ኢሳያስ ክመውት ኣይትምነየሉን ኣነ ዝትምነየሉ ንህዝቢ ኤርትራ ብፍላይ ከዓ ንዓኻትኩም ከም መንስያትን ንደቅኹምን ደቂ ደቅኹምን ኢሳያስ ብኢዱ ተታሒዙ እቲ ዝገበሮ ገበን ድዩ ግፍዒ ድዩ በደል ድዩ ኣብ ቅድሚ ህዝቢ ኣብ ቅድሚ ሕጊ ቀሪቡ ብቃሉ ተሰሚዑ ተሰኒዱ ክቐርብ ከሎ ናይ ዘለኣለም ሰላም ንስኹም ክትረኽቡ ከም ምዃንኩም ስለ ዝኣምን ተመይቱ ግን ይበሃል ነይሩ እንዳተባሃለት ክንዲ ዝኸይድ ኣነ ናተይ ትምኒተይ ብህይወቱ ጠጠው ኢሉ ኣብ ቅድሚኹም ቀሪቡ ቃሉ ክህብ ከሎ እሞ
እዚኣ ክትርድኡኒ ሕሰቡ ኣነ ፅልኢ ናይ ሓደን የብለይን ፅልኢ ናይቲ ፀረ ሕጊ ዝኾነ ስርዓት ግን እሱ ኣይቅበሎን እዩ ናቱ ሕጊ እዛ መንእሰይ እዞም ትሪእዎም ዘለኹም ስድራኹምን ቤተሰብኩምን ኣሕዋትኩምን ኣብዛ ጉድጓድ ኣትዮም ኣብ ወተሃደራዊ ስራሕ ጥራሕ ን30 ዓመት ከዲኖም ዘለዉ ካብዚኣ ሓራ ድወፅላያ እሞ እዚኣ ተረድኡኒ ኢለዮም ከዓ እዚኣ ከዓ ንእግሪ መንገዲ ይክብለካ ደልማት እዩ ስለዚ እቲ መንእሰይ ብከምዚ ክርዳእኒ ከዓ ተስፋ ገብር ከም መንእሰያት ካስኻትኩም እቲ ጉዳይ ነቲ ሕጂ ዝመፀ መንእሰይ ጥራሕ ወይ ዝንብሎ ደልና ሰማያዊ ማዕበል ወይ ብርጌድ ንሓመዱ ዝምልከት ጥራሕ ዘይኮነ ንዓኹም እውን ፍትሒ ብቲ ሃገር ክነግስ ሓላፍነት ስለ ዘለኩም እስኹም እውን ጠጠው ኢልኩም በቲ ሞያኹም በቲ ዓቕምኹም ነቲ መምሃርትኹም እንዲኦም ነቲ ምምሕዳር ትቕመጥሉ ኩሉ ንዕዑ ብዛዕባ ዘሎ ግፍዕታት ናይቲ ሃገር ክትሕብሩን ከተቃልሑን በዚ ኣጋጣሚ እዚ እውን ንዓኻትኩም ይፅውዕ ማለት እዩ ካልእ እውን እቲ መንእሰይ ዝበሃል ተሰዲዱ ተበዲሉ ወፂኡ ከብቅዕ እንተ ምስቲ ስርዓት ጠጠው ኢሉ ዘሎን እቲ ላንጋ ኮይኑ ጠጠው ኢሉ ዘሎን ከዓ ሓላፍነትካ ስለ ዝኾነ እታ ኩሉ ግዜ ዝብላ ኣነ ህዝባውነት ከነልብሶ ስለ ዘለና ዝቃልሲ በብቶም ብቀረባ ትፋለጡ እናተራዳዳእኹም እናተወደብኩም ነዚ ዝኸይድ ዘሎ ኩነታት ናይ ሃገርና ጠጠው ኢልኩም ክትቃወምዎን ክትምጉቱን ሓሳባትኩም ክትልግስሉን ከዓ በዚ ኣጋጣሚ እዚ እውን ተመሪሰ ይፅውዕ ማለት እዩ ኩሉ ግዜ ድፅውዕ እሱ ከዓ እንደገና ተጋጊመውን ክዛረበሉ እየ ምክንያቱ ዝመንእሰይ ሓይሊ ዝለዓለ ሓይሊ ከም ምዃኑ ስለ ዝኣምን ማለት እዩ ስለዚ ብከምዚ ክገልፅ ይቀኒየለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ሎማዓንቲ ዕዱም ጋሻና መምህርና ኣያና ሓውና ብርሃነ ብራሽ ካብ ከተማ ሽቱትጋርት ጀርመኒ ምሳና ዘሎ ባይ ዘ ዌይ እዚ መደብ እዚ ብኩሉ ዝዝርግሓልኩም ብመገዲ ሓፂር ማዕበል 15 ሜትር ባንድ ከምኡውን ብመገዲ ዩቲዩብ እውን ይፍነወልኩም እዩ ሶ ላይክ ሼር ኮሜንት ሳብስክራይብ ምግባር ድሕርሕራይ ትበልኢኹም ብራሽን ናብቲ ናይ ሎማዓንቲ ቀንዲ ቶፒከይ ክምለስ ናበይ ዘተኮረ ይመስለካ ናብቲ ዘየሳንየና ዘሎ ስለምንታይ እዚ ህዝቢ ኤርትራ ኣብዚ ሰዓት እዚ ኣክንዲ ዘፋቆሮን ዝእክቦን ዝደሊ ምክንያት ናይ መፈላለይ ጥራሕ ናው ምድሃብ ጥራሕ ዝጎዩ ሓደ ካብኡ ከዓ ቀንዲ ዓውልካ ብዙሕ ግዜ ዘይዝረበሉ ግን ንሰምዖ ዘለና እዩ ብዛዕባ ናይ ኣውራጃ ፍልሊ ከም ዘሎ ኢና ንሰምዕ ንዓና ዕበየና ኮሚታት ብራሻ ጌደ ክነገረካ እስከ ብዛዕባ እዚ ቁርብ ካባኻ ክንሰምዖ ናይ ብሓቂ ናይ ኣውራጃ ፀገም ዘለና ኣብዛ ንእሽተይ ነፍቅረ ሃገርና ኤርትራ ከምኡሉ ናይ ብሓቂ ኣሎ እንድሕር ኮይኑ ከኣስ ካበይ ዝተበገሰ እስከ ርእቶ ካብዚ ክሰምዕ ምደለኹ ብጣዕሚ ፅቡቕቲ ሕቶ ሓደ እዚ ኣውራጃነት ምክንያት ናይ ድኽመታትና ክንገብሮ ብጣዕሚ ዘሕዝነኒ እንታይ ማለት እዩ ኣነ እውን ዘይነበርክዎ እቲ ጉዳይ ኮይነ ዘይኮንኩ ሓደ መሰረቱ ከምቲ ዓንቶ ዝበልካዮ ንሕና ብፍላይ ከም ኣብ ኣስመራ ዝዓበና ዳርጋቲ ከምኡ ዓይነት ብሂል እውን ከም ዘረባ እውን ኣልዒልና ይንፈልጥን ኢና እዚ ባህላ እዚ ወይ ከዓ እዚ ብሂል እዩ ብሕፅር ዝበለ እምበር ኣውራጃዊ ምንቅስቃሳት ሃልዩ ኢለ ኣያምን ኣውራጃዊ ምንቅስቃስ ኩሉ ክእል እዩ ምህላው ግን ነቲ ካልእ ኣውራጃ ከጥቅዕ ኢሉ ወይ ናቱ ኣውራጃ ልዕልነት ከንግስ ኢሉ ዝቃለስ ኣሎ ኢለ ኣያምንን ከምኡ ዝገብር እንተልዩ ከዓ ጨሪሹ ይጋገሎ ከም ዓቕሙ እውን ክንድኡ ክኸይድ ክንፋሕ እውን ኣይክእልን እዚ ነገር እዚ ከምንታይ ድመፅእ መስለካ ዮናታን ወይ ተኸታተልቲ ሬድዮ ኤረና ብምሉእኩም ነዚ ትከታተልዎ እቶም ቀንዲ ብመሰረቱ እቲ ዕላማና ብግቡእ ኣቐሚጥና ክንቃለስ ስለዘይከኣልና ሓደ ካብቲ ጠንቂ እዩ እቲ ዕላማና እንታይ እዩ ደጋጊመ ድብሎ ማለት እዩ ንሕና ብመሰረቱ ኣብ ሃገርና ሓደ ሕጋዊ ዝኾነ ቅዋማዊ ስርዓት ምስ ነቕዎም በቲ ቅዋም መሰረት ከዓ መሪሕነትና በቲ እሱ ዝሓጎጎ መሰረት ክንመርፅ እንኮለና ጥራሕ ከም ምዃኑ እቲ ዝመርሓልና ኣካል ኣብ ክንዲ ምእማን ነንዝመፀ ምትእኽኻባት ወይ ነንዝመፀት ውድብ ንሳ ከም ባዕልና ከም ህዝቢ እውን ንጋገ ትገልፆ ዘለኹ ከም መራሒትና ከም ወዳኢት ነገርናን ጌርና ስለንወስዳ
እቶም ኣብኡ ዝንቀሳቐሱ ሰባት ከዓ ወይ እቶም ኣብኡ ዝዋስኡ ሰባት ከምኡ ኮይኑ ስለ ዝርድኦም ነታ መሪሕነት ንሶም ዋናታታ ኮይኖም ንሓንቲ ሰዓት ድያ ዋላ ንሓንቲ መዓልቲ ትኹን ፕረሲደንት ናይቲ ሃገር ኢሎም ክፅውዑ ብሽም ንዓ ከይትኸዶም ንዓ ክከላኸሉ ክብሉ ኣብ ውሽጢ እቲ ኣባሎም ይኹኑ ውሽጢ እቲ ህዝቢ ምፍልላያት ክፈጥሩ ገለ ምኽንያታት ክፈጥሩ ክኽእሉ ኣለዎም ሓደ ካብቲ ዝጥቀምሉ ሜላ ሕጂ እንታይ እቲ ምኽንያት ሓደ እዚ ናይ ኣውራጃዊ ምንቅስቓስ ዝኾነ እቲ መራሒ ዝበሃል ወይ ከዓ ዝንቀሳቐስ ንመሪሕነት ዝትምነ ኣካል እንተዳ ንዑ ዝፃበኦ ኣካል መፂኡ ወይ ካብቲ ናቱ ተሓሳስባ ፍልይ ዝበለ ኣካል እንተዳ ኣልዩ ወይ ሰባት ኣልዮም ነዚኦም ኩሉ ግዜ ከዳኽሞም ወይ ከዓ ክንፅሎም ካብቲ ህዝቢ እንተዳ ኮይኑ ገለ ኣበር ከምፃሎም ኣለዎ ሃይማኖታውያን እንተኮይኖም እዚኦም ናይ ከምዚ ሃይማኖት ክብሎም ክኽእል ኣለዎ ኣውራጃውያን እንተኮይኖም ኣጋጣሚ ኮይኑ ናይ ሓደ ኣውራጃ ክትከውን ትኽእል ኢኻ እዚኦም ከምዚ ዝኣምሰሉ ናይ ሓደ ኣውራጃ ምንቅስቓስ እዮም ክብሎ ይደፍር ማለት እዩ ከምኡ ገይሩ ክንፅሎ ነታ ሓደ ኣውራጃ ኣብ ልዕሊኻ ኮይኖም እዚኦም ካልእ ዝፈጥሩ ዘለዉ እናበለ ከናእሶም ወይ ከዓ ከበኣሰካ ኢሉ ዝጥቀመሉ እቶም ኤሊት እቶም ውልቀ ሰባት ኣብቲ መሪሕነት ዘለዉ እምበር ከም ህዝቢ ብዛዕባ ኣውራጃዊ ስምዒታት ተሕዲሩ ነታ ናቱ ኣውራጃ ልዕሊ እቲ ሓንቲ ኣውራጃ ገይሩ ክሰቕላ ዝቃለስ ኣካል ኤሪትራዊ ለይላ ኣነ ፍጹም ኣይኣምንን ከም ሰብ ተበደለ ኣካል ብሓደ ኮይኑ ንኽቃለስ ሕጋዊ መሰል ኣለዎ ዝተበደለ ካይብቲ ቃልሲ ዝኣቱ ተቃውሞ ደስምዕ ኣይኮነን ወዲ ሓደ ኣውራጃ ወዲ ሓደ ዓዲ እውን ተኮይኑ ተዓዱ እንድሕር ተበዲላ በቲ ዝብድል ነቲ ዝብድላ ዘሎ ኣካል ክትቃወም ተኮይና ታምልእቲ ዓዲ እያ ክትቃወም ኣጋጣሚ ኮይኑ እዛ ኣካል እዚኣ ኩላ ተኣኪባ ተቃውማ ክትስምዕ ኮላ እቲ ዝቃወማ ዘሎ እቲ ቀንዲ በደል ዝፈፀመ ኣካል ግን እንታይ ገይሩ ይጥገና እዚኦም ደቂ ሓደ ዘኸበ ካዋና ዋው ናብ ሓንቲ ዓዲ እውን ነናተን ክሳያት ኣስማት ተልይወን ካብ ከምዚኦም ነዚኣ ዝገብርዋ እንዳበለ ክንፅለካ ይድፍትን ሕጂ ምንታይ ክመፃካ ምናልባሽ ሓጋዝ ዝኸውን ንኩልና እውን ንረኣዮ ኣብቲ ቀደም ግዜ ንምሳሌ ግዜ መግዛእታት ኣትሒዝና እንተመፂና ካብ መዓስ እዚ ኣውራጃውነት ስምዒት እየ ድብል ዘለኹ ሕጂ ኣውራጃው ምትእኽኻብ ነይሩ ይኮንኩን ድብል ዘለኹ ኮይኑ ኣይፈልጥን እዩ ኣይነበረንካ እቲ ብሂል ግን ካበይ ተበጊሱ ብኸመይ መልክዕ ይመፅዩ ሓደ ኣብ ግዜ መግዛእት ጣልያን እንተኮይኑ ጣልያን ብክልተ እግሩ ረጊፁ ንኤርትራ ከምቲ ኩሉ ዓለማት ነን ዝተፈላለየ ሃገራት ዝገዝኦ ዝነበረ ናቱ ምዃና ስለ ዝፈለጠ ጣልያን ንምሳሌ ኩልና ዝንፈልጦ ዝኩሉ ህንፃታት ሽዑ ዝተሃንፀ ብኤርትራ ዘሎ ናቱ ከም ምዃና ፈሊጡ ንዕብየታን ንብልፅግናን ይሰርሕ ነይሩ ብዛዕባ ናይ ኣውራጃ ናይ ገለ ዝንዑ ቴማ ኣይኮነን ነይሩ ሓደ ንዑ ዘገድሶ ስልጣኑ ንኸስፋሕፍሕ ሓደ መንእሰይ ሓይሊ ወተሃደራዊ ትምህርቲ ሂቡ ወይ ዓስኪሩ ኣብ ኩናት ናብተን ካልኦት ሃገራት ዝወረን ኣብ ኩናት ከኣትወሉ ምድላዋት ጥራሕ እዩ እሱ ካብቲ ግዜቲ ኩልና ከም ንርድኦ ዓስከር ጣልያን ተባሂሎም ብዙሓት ኣቦታትና ብሓጎታትና ወተሃደራት ኮይኖም ንሊብያን ንባዕል ሶማልን ካልእን ኣብ ኩናት ከይዶም ዝዋደቑ ዝነበሩ ምእንቲ ምስፍሕፋሕ ስልጣን ናይ ጣልያን ማለት እዩ ከምዛ ሕጂ ምእንቲ ምስፍሕፋሕ ስልጣን ናይ ህግደፍ ዝመንእሰይና ኣብ ዘየድልዮ ኩናት ኣትዩ ዝኸዳ ዘሎ ማለት እዩ እሳያታ ቅዲ ሕጂ ኢሳያስ ቀዲሕዋ ዝኸይድ ዘሎ ማለት እዩ ተዛሪብዋ ካይ ቅድሚ ሕጂ ጣልያን ንሓንቲ ሰዓት ትኹን ሓይሉ ስዒሩ ይፈልጥን ህዝቢ ኤርትራት ወተሃደር ኤርትራ ይስዕር ዝነበረ እዩ ዝብሎ ስለዚ እሱ ከዓ እዛ ሲስተም እዚኣ እውን ጥቀመላ ነግረ መንገዳይ መን ትኽገልፃ ኢለ ዝኾነ ግዜ ጣልያን ከምዚ ነይሩ ማለት እዩ መግዛእት ጣልያን ኣብ መግዛእት እንግሊዝ እውን ተኾነ እንግሊዝ እዞም ምዕራባውያን ወይ ከዓ ባዞም ሓላት መንግስታት ነቶም ፋሽስታውያን መንግስቲ ምሰዓሩ ነተን ሒዞመን ዝነበሩ ሃገራት ኣብ ትሕቲ ምቁፃሮም ሰእተውወን ን10 ዓመት እንግሊዝ ንኤርትራ ክገዝኣ ከለውን ናይ ኣውራጃ ዝበሃል ስምዒታት ኣታእታት ይፈልጥን እንግሊዝ ዝተጠቐመሉ ሓደ ኣብ መንጎ እስላምን ክርስቲያንን ባእሲ ህውከት ከም ዝፍጠር ቶም ክርስቲያን ነቶም እስላም ከም ዝቆትልዎም እቶም እስላም ካን ክርስቲያን ከም ዝቆትሉ ገይሩ ሓዋ ኣጉይዱ ድሕሪኡ ዘይምኽኑ ዝኾነ ናይ ፖለቲካዊ ሰልፍታት ከቁማ ከም ዘለዎ መምርሒ ውፅኡ ብዘይ ሕጋዊ መንገዲ ማለት እዩ ተቋም ናይቲ ሃገር ከይቆመ ብኡ መልክዕ ከዓ ገሊኦም አንድነት ድብሉ ምስ ኢትዮጵያ ገሊኦም ራቢጣ ድብሉ ምስ ሱዳን ገሊኦም ከዓ ሙዑታት ዝኾኑ ሃገራውያን ኤርትራውያን ከዓ ኤርትራ ንኤርትራውያን
ንነጻነት ኤርትራ ዝቃለሱ ዝነበሩ ፕሮ ኢታልያ እውን ድበሃል ነይሮም ናይ ኢታልያ ትዕሸና ካብዚ ካልእ ዘለና መግዛእቲ ዝብሉ ነይሮም ሕጂ ናይ ኣውራጃ ይነበረን ማለት እዩ ድሕሪኡ እውን ኣብ ግዜ መግዛእቲ ሃይለ ስላሴ እውን ልክዕኸሙ ዋላ ኣብቲ ግዜ ሃይለ ስላሴ ዝኹሉ ነቲ ሃገር ገቢቱ በብሓደ ነቶም ሃገራውያን እንዳጉደለ እንዳኣሰረ ገሊኦም ከዓ ተሰዲዶም ከም ዝሃድቡ እንዳገበረ ኸይድ ከሎ ሰላማዊ ሰልፍታት ይካየድ ነይሩ ብተምሃሮ ተኻይዱ ብሰራሕተኛታት ተኻይዱ እዚ ኩሉ ናይ ኣውራጃ ፍልልያት ዘለዎ ይኮነ ገለ ይኮነ ኩሉ ኤሪትራዊ ምእንቲ ኤሪትራ ሰላማዊ ሰልፍታት ዝወፃሉ እዋን ይውን ነይሩ ቀፂሉ እውን እዚ ብኸምኡ ክፍታሕ ስለ ዘይከኣለ እዚ ማሕበር 7 ኢልና ብኣሞም ፅየ ዝነበርኩ ፍቱን ዝኾነ ኣብ ሱዳን ዝነበሩ ኤሪትራውያን ሰዲዶም ንሳቶም ነዛ ኣራቢጣ ትብል ማሕበር 7 መስሪቶም ብውሕዳት ሰባት ንኤሪትራ መፂኦም ሰፊሕ ዝኾነ ውደባ ምስጢራዊ በብ7 ሰባት ነንሕዶም ዘይፋለጡ ኣካላት እናገበሩ ነንሕዶም ጥራሕ ተወዲቦም ቶም መራሕቲ ጥራሕ ምስቶም መራሕቲ ዝራኸብሉ መንገዲ ፈጢሮም ሓያል ዝኾነ ምንቅስቃስ ፈጢሮም ኣብዚ ከዓ ኩሉ እስላማይ ነይሩ ክርስቲያናይ ነይሩ ናይ ኩሉ ኣውራጃታት ካን ደቂ ኮሎግዛ ይተኣከቡ ደቂ ሓማሴና ይተኣከቡ ዋላ ሰራያድዮም ዋላ እቶም ዝፋለጡ ብቀረባ ጋጣሚ ኮይኑ ደቂ ሓደ ዓዲ ክኾኑ ይኽእሉ እዮም ደቂ ሓደ ኣውራጃ ክኾኑ ይኽእሉ እዮም ደቂ ሓደ ገለ ክኾኑ ይኽእሉ እዮም ግን እዚ ውደባ እውን ጽፉፍ ነይሩ ጋጣሚ ናይ ጸላየ ግን ኪኑ ዝኸይድ ጸጥታዊ ሓይሉ ሁን ቁጠባዊ ሓይሉ ዝለዓለ ከዓ ሓገዝ ናይ ምዕራባውያን ሃገራት ስለ ዝነበሩ ቀልጢፉ ኣብዘይ እዋኑ ባንዴራ ኤርትራ 58 ከም ትወርድ ገይሩ ነቲ ኩሉ ገቢትዎ ማለት እዩ እቲ ምንቅስቃስ ከዓ ተዳኺሙ ንዳእስር ኣሲሩ ብዙሓት ዝተኣስሩ ንሕና ናእሽቱ ዝነበርናሉስ ምዕባይና ዝኾኑስ ንጡፋት ዝኾኑ ዜጋታት ኤርትራውያን ዝነበሩሉ እዋን ነይሩ ስጋብዚ እዋን እዚ ኣውራጃው ድበሃል ፍጹም ከም ቴማ እውን ኣይነበረን ኩሉ ኤሪትራዊ ምእንቲ ኤሪትራ ጠጠው ኢሉ ቃለስ ነይሩ ማለት ድሕሪኡ እውን ቃልሲ ክጅምር ከሎ ብረታዊ ቃልሲ ጀሚሩ እውን ነዚ ኣብ ብረታዊ ክውልሎ ኢሎም ዝወሰኑ ኣብ ደገ ዝነበሩ ፖለቲሽያንስ ከም በዓል ዑስማን ሳልሕ ሰበይ ድሪስ ሓመድ ኣደም ድሪስ ገላውዲዮስ ዝበሃል በዓል በይ ወልደኣብ ወዘተ ኣብ ካይሮ ዝነበሩ ተሰዲዶም እዚኦም ተኣኪቦም ነዚ ጉዳይ እዚ ብብረታዊ ጥራሒና ክንፈትሖ ንኽእል ብፖለቲካ ፈቲና ክኸውን ስለ ዘይከኣለ ስለዚ ብረታዊ ቃልሲ ክንጅምር ኣለና ኢሎም ክውስኑ ከለዉ ነቲ ብረታዊ ቃልሲ ደሰኒዩ ከዓኒ ንዑ ክምልሹ ዝኽእሉ ናይ ወተሃደራዊ ተመክሮ ዘለዎም ክኢላታት ኣብ ሱዳንን ኣብ ኤሪትራን ፈቲሾም ከም በዓል ኢድሪስ ሓሚድ ዓዋተ ማለት እዩ ካልኦትን ምስኦም ተመኻኺሮም ብረታዊ ቃልሲ ብ1961 ናብ ሓደ መስከረም ክምስረት ተኻኢሉ ማለት እዩ ኣብዚ ዝተመስረተሉ እዋን እቲ ቃልሲ ንዓንበበ ዝኸደሉ እዞም ዝበልኩኻ እዞም ፍቱናት ዝኾኑ መራሕቲ ዝነበሩ ብደገ ምስቲ ኩሉ ብደገ ዝኸይድ ነበረ ቃልሲ ናይ ኣብ ዓለምና ብፍላይ ኣብ ኣፍሪካ ምስኡ ዝምድናታት እናፈጠሩ ተን ክሕግዛ ዝኽእላ ኣካላት ከዓ ሓገዛት እናሓተቱ እቲ ማቴሪያል እዚ ሎጂስቲክ ማለት እዩ ወተሃደራዊ ንዋት ይኹን ገንዘብ ይኹን ፖለቲካዊ ትምህርትን ወተሃደራዊ ትምህርትን ዝወሃብ ይኹን ንዑኡ እናፃፈፉ ዝኸድሉ ነበሩ እዋን ሓደ ሕጂ እዚኣ ሕዘን ሕጂ ኣብዚኣ ሕጂ ሓደ እንታይ ተገበርና ሓይሽ ብኸመይ ዝሓይሽ ኢሎም ኣብ ዝተማየጥሉ ናይ ኣልጄርያ ኣብ ኣልጄርያ ልክዕ ከምዝናህና ብረታዊ ቃልሲ ጀሚራ ኣልጄርያ ብኣውራጃታት በቲ ዞባታት ናታ ተወዲባ ብኸምኡ መልክዕ ተቃሊሳ ኣብ ዝሓፀረ ዓመት ነፃነታ ተጓናፂፋ ነይራ ሽዑ ሕጂ ነዚ ናይ ኣልጄርያ ምስ ረኣዩ ዞም ሰባት እዚኦም ናይ ኣልጄርያ ፍቱን ዝኾነ በዚ ገባብ እዚ ከዓ ንሕና ብሓፂር እዋን ክንዕወት ንኽእል ኢና ኢሎም ናይ ኣብ ክፍልታት ኮይነን ክሰርሓ ከም ዘለዎን መምርሒ ሂቦም ማለት እዩ ኣብቲ እዋንቲ ሕጂ ኣብቲ ክፍልታት ናይ ሰንሒት ብወገኑ ቀዳማይ ክፍሊ ካልኣይ ክፍሊ ዝናይ ባርካ እንዳበሉ ሳልሳይ ክፍሊ ናይ ሰምሃር ራብዓይ ዝናይ ሳሆን ተኻትብሎ እዚ ዓፋርን ደለውሉ ሓምሻይ ክፍሊ ከዓ እዚ ናይ ከበሳ ኩሉ ማለት እዩ ሓማሴን ኣብ ኮሎግዛይ ሰራያ ደለወሉ እዚኦም ኮይኖም ክቆሙ ወሲኖም ብኸምኡ መልክዕ ከዓ ቆይመን ማለት እዩ ብኸምኡ መልክዕ ከዓ ፖለቲካዊ ጎስጓሳትን ህዝቢ ክውድባ ጀሚረን ህዝቢ ክሰልፋ ብብዝሒ ህዝቢ ክስለፍ ጀሚሩ
ሕጅብዚ እዞም ደገ ዝነበሩ ዝረኸቦ ንዋት ወተሃደራዊ ንዋትን ገንዘብን ኩሉ ተሓገዛት ናብ ውሽጢ ሜዳ ክሰዱ ጀሚሮም ማለት እዩ ኣብዚኣ ሕጅታት ጅምርታ ፀገም ኣብዚ ክሰድዎ ዝጀመሩሉ እዋን እቶም ዝርከብዎ ነበሩ እቶም ቀዳማይ ክፍልን ካልኣይ ክፍልን ዝበሃሉ መንገዲ ብኦም ስለ ዝሰልጥ ንሶም ተቐቢሎም ግን ዝመፀ ንዋት ነተን ካልኦትን ማዕረ መቒሎም ናይ ኣብቲ ናይ ሓባር ቃልሶም ነቲ ዝቃለስሉ ዘለዉ ነፃነት ኤርትራ ኣብ ግምት እትዮም ሓደ ናይ ሓባር ወተሃደራዊ ስትራቴጂ ሓንፂፆም እቲ መሳርያ ከዓኒ በብቲ ጥዕሞም በብቲ ተመቃቂሎም ክምድብዎ ክንዲ ዝፍትኑ እዞም ሰባት እዚኦም ኩሉ እቲ ዝመፀ ንብረት ነቲአን ቆቆሩ እናሃቡ ንሶም ዝያዳ ሓይሎም ከደልድሉ ባዕሎም ክጥቀምሉ ጀሚሮም ማለት እዩ ሕጅብ ከምዚ ህሞት ከምዚ ኢሉ እንዳኸደ ተንካሎት እንዳተዳኸማ ኸይደን ምክንያቱ ዝኾነ ዓይነት ማቴሪያል ክረኽባ ይከኣላን እንቲኦም ከዓ ካብ ዓቐን ንላዕሊ እንዳረኸቡ ኸይዶም ሕጂ እዞም ሰባት እዚኦም እዮም ቶም ጠንቂ ናይዚ ዕንወት ኣብ ክንዲ ተቐዳማይ ዕላምኦም ንነፃነት ዝቃለሱ ናይ ህዝቦም ኣብ ግምት እትዮም ኣብ ክንዲ ዝኸዱ ነታ ናቶም ስልጣን ክብሉ እዚ ኩሉ ንዋት ዝመፅእ ነበረ ንብረትን ኣብ ናቶም መዓላ ከእትውዎ ጀሚሮም ማለት እዩ ካብዚኣ ሕጂ እታ ግርጭታት ትጅምር ማለት እዩ ናይቲ ኩሉ ንሜዳ ወፂኡ ከም ተጋዳላይ ተሰለፈ እዚኦም ከምዚ ገይርኩምና ከምዚ ተባሂሉ ኣብ ነንሕዶም ዘይምርዳእ መፅእ ማለት እዩ እቶም ዝተበደሉ ሰለስተ ክፍሊ ብሓደ ይጥመሩ እቶም ዝበድሉ ከዓ ክልተ ከዓ ብሓደ ይኾኑ ማለት እዩ ኣብዚ ምፍላያት ይጅምር መን እዮም እዚኦም ሕጂ ናይቶም ቀዳማይን ካልኣይን ዝበሃሉ ናይ ሰንሒት ደሎን ባርካን ደሎ ወገን እዩ እቲ ሳልሳይ ክፍሊ ዝበሃል ናይ ሰምሃር እዩ ነይሩ ራብዓይ ክፍሊ ከዓኒ በዚ በዓል ሳሆን ክሳይን ደለውሉ ምስ ዓፋር ማለት እዩ ሓምሻይ ክፍሊ ከዓ ናይ ከበሳ ጠቕላላ ሓማሴን ኣብ ኮሎግዛይ ሰራይ ፍሉይ ናይ ኣውራጃ ሰራይ ኮሎግዛይ ሓማሴን ተባሂሉ ወይ ክርስቲያን ኣስላም ተባሂሉ እውን ኣይኮነን እቲ እዚ ከዓ ንምንታይ ከምኡ ተገይሩ ከዓ እዚኣቶም እንተደኣ በብቲ ከባቢኡ ዘሎ ኣብኡ ክንቀሳቀስ ክኢሉ እቲ ብቀረባ ዝፈልጦም ኣካል ከዓ ውሽጢ ሃገር ዝነበረ ከዓኒ ኣብቲ ሜዳ ክስለፍ ከዓ ስለ ዝቐልል ቀሊሉ ከዓ ብዙሕ ሰብ ከዓ ክስለፍ ክኢሉ ብኩሉ ሸነኻቱ ማለት ግን ሕጂ ሰበብ ዝመፀት ከም ዝበልኩዋ እቲኦም እቲ ኩሉ ዝመፀ መሳርያን ገለን ናብ በይኖም ከውዕልዎ ሓይሎም ናቶም ጥራሕ ክግዝፉ ፈቲኖም ማለት እዩ ነቲኦም ብፆቶም ቃልስቶም ናይ ሓደ ዕላማ ብፆቶም ከም ምዃኖም ረሲዖሞም ብዘይብኦም ክዕወቱ ከምዘይክእሉ ኣየስተባሃሉሉን ማለት እዩ ሰሲዖም ንስልጣኖም ክብሉ ሕጂ ኣብዚ ህሞት ዝወዲቖም ኣብ ነንሕድ ዘይምርድዳእ መፅኡ ማለት እዩ እቲ ዝተበደለ ሕጂ ብሓደ ክከብ ጀሚሩ ከም ዝበልኩኻ ሰለስተ ንበይኖም ኮይኖም እቶም ክልተ ከዓ ንበይኖም ኣብ ክልተ ኮይኖም ማለት እዩ ኣብዚ ህሞት እዚ ግን ድሕሪኡ እቲ ገሊኡ ከዓ ተስፋ ቆሪፁ ናብ ኢትዮጵያ ከዓ ብዙሕ ኢዱ ዝሃበውን ነይሩ ገለ ከዓ ሱዳን ዝኸይድ ነይሩ ኣብዚ ህሞት እዚ ግን ብምሉእ ይኮነን ሕጂ ብዝኩሉ ግዜ ክንርድኦ ዘለና ውሱናት ኣካላት ናይ ስልጣን ስስዕ ዘለዎም ነቲ ጉዳይቲ ክጥቀሙሉ በቲ ንሶም ዝጥቀምዎ ሜላ ነቲ ሓደ ከፀልሙ ንነብሶም ክዕብዩ ኣብ ወገን እትውዎ ነቲ ሰብ ማለት እዩ ወይ ከዓኒ ዝኾነ ምክንያታት እናሃቡ ከምደይ ሰማማዕ እንዳገበርዎ ንነብሶም ግን እንዳሓየሉ ከም ዝኸዱ ገብሩ ማለት እዩ እሞ ግን ብራሽን እዚ ትብለን ዘለካ ሕጂሲ ምዚ ኣብዚ ሰዓት እዚ ንሪኦ ዘለና ምፍልላይ ናይ ኣውራጃ እናጠቐስካ ብኻት ካብ ቀደም ዝጀመረ እዩ ኣሎር ሕጂ ካበይ መፂእ ፀገም ኢለ ክሓትት ከለኹ እዚ ኮነ ኢሎም ህግደት ዝጥቀምሉ ዘለዉ ዝገበርዎ ይበሃል እሞ ሕጂ በዚ ትበና ዘለካ ናይ መግለፂ ናይ ታሪክሲ ናይ ቀደሚ ሓድሽ ሕጂ በዓል ህግደት ዝፈጠርዎ ኣይኮነን وحج انت هذا بدلهم كل جزء انت مسرت زاربلا دلهم هو والكسبات ويكا زخون غمز هكذا في حج على السلفي هو نسون تلعب السلطان كله خوينو كم ز عينات الجباب نتاز جبرا زلو ناوآ نخيمة صوت السب كتكملات خوينو فلاليو زخيل منقطات نتأكلات كفتر كخلالو ازون زي حج زبلو زلو ካብዚ ክብገስ ከሎ ኣብቲ ንዋታዊ ኣብቲ ማቴሪያል ኣብቲ መሳርያታት ዲ ገንዘብ ዲ ዝስለ ዝሰስዐ ንነብሱ ከዓቢ ክሕይል ሕጂ ረእያ ሕዛ ንነብሱ ከዓቢ ክሕይል ላይ ዝፍትን ደሎም በ ናይቲ መሰረታዊ ዝኾነ ፍታሕ
ናይ ነፃነት ከምጽእ ተኮይኑ ግን ምስቶም ዝበኣሶም ዘሎ ኣካላት ምስኦም ብሓባር ኮይኑ ምዝጓዓዝ ጥራሕ ክዕውታ ዝኽእል ነይሩ እዚ ሕጂ ወፂ ካብቲ ናይ ነፃነት ድልየት ናይ ነፃነት ማለት እዩ ኣብ ረብሓ ኣትዩ ማለት እዩ ንረብሓ ዝደሊ ከዓ ናቱ ረብሓ ዘገድሶ እምበር ናይ ሃገር ረብሓ ይኹን ናይ ህዝቢ ረብሓ ኣይገድሶን እዩ እዚኦም ቶም ውሱናት ኤሊት የድብል ዘለኹ ሕጂ እዚኦም ነዚ ዝቃወሙ ኣካላት ከዓ ኣብ ውሽጢ ትቃልሲ ነይሮም ነዚ ዝተረኽበ ተረኽቦ ሕማቅ ከምዚ ሕጂ ትገልጾ ዘለኹ ኣነ ሓቢርካ ተደይ ኮንካ ጉዳይ ነፃነትና በበይንኻ ኮንካ ዝፍታሕ የለን ዝብሉ ከዓ ስለ ዝነበሩ ነዚ ነገር እዚ ንኸተዓርቁ ንኸኣልዩ ሓያል ፃዕርታት ዝገብሩ ነይሮም ይራኽብዎም ከዓ ነይሮም ኣራኺቦም ከም ዝእከቡን ገይሮሞም እዮም ተኣኪቦም ብሓባር ኮይኖም እንደገና ክንቀሳቀሱ እውን ጀሚሮም ኣብኡ ዝጀመሩሉ እዚ ቅያደል ዓማ ዝበሃል መሪሕነት ማእከላይ መሪሕነት ማለት እዩ ዋላ ኢሳያስ እውን ኣባል ናይታ ክስታይ ነይሩ እቲኦም ንዕርቂ ተቃሊሶም ኣብ ሓደ ኮፍ ኣቢሎም ኣኼባ ኣካይዶም ጉባኤኦም ገይሮም መሪሕነቶም ንኽመርፁ ዝገበሩ ኣካላት ኣብ ውሽጢ ተቃልሱን ነይሮም እዮም ነቲ ጉዳይ ብግቡእ ዝርድእዎ ማለት እዩ ትዝኸይ ዘሎ ዘይቁንዕ ከም ምዃኑ ዝኣምኑ ማለት እዩ ኮይኑ ግን እዞም ሰባት እዚኦም ኩሉ ግዜ ከምቲ ኩሉ ግዜ ዝጠቕሶም ዝሓለፈ እውን ዝተወደበን ዘይተወደበን ክልተ ተፈላለየ እዩ እቲ ኩሉ ግዜ በዓል ክፉእ ግብሪ ውድብ እዩ እቲ ብቕንዕና ዝብገስ ግን ኩሉ ግዜ ሰናይ ድልየት ሒዙ ዳይ ዝብገስ እምበር ተወዲቡ መሰረታዊ ለውጢ ከምጽእ ኢሉ ስለደይ ሓስብ እቲ ዘሎ ኣሜን ወልክዕ ኢሉ ዝቕበሎ ኩሉ ግዜ ተተንኮለኛ ነቲ ዝቐርብ ሓሳብ ብግቡእ ይቕበሎ ቁንዕ ባር ንብሓደ ንኺድ ተባሂሎም ኮይኖም ከዓ ምስኮኑ ከዓ ኣይጸንሑን ጽንሕ ኢሎም ከዓ ካብ ኣዲስ ኣበባ ዝተሰለፉ ብዙሓት መንእሰያት ነይሮም ተምሃሮ ዩኒቨርሲቲ ይኹኑ ገለ እዚኦም ምስ መፁ እዚኦም ከዓ ነቲ ኩነታት ዝኸይድ ነበረብቲ ውሽጢ ቃልሲ ስለዘይ ተቐበልዎ ስለምንታይ ከም ዝኸውን ኣሎ ኩሉ ግዜ ሓድሽ ሓይሊ ውዕዩ እቲ ለውጢ ቁኑዕ ክርኢ ዝደሊ እቲ ዝኣረገ ወይ ከዓ ዝደኸመ ግን ብኡ ላሕሊሑ ስለ ዝጸንሕ ወይ ከዓ ላድዩ ስለ ዝጸንሕ ከም ልምዲ ከዓ ስለ ዝወስዶ ብኸምኡ ክቕፅል ርእይዎ ተቃውሞታት ከርኢ ወይ ከዓ ፍልይ ዝበለ ርእይቶ ከምፅ ምጀመሩ ከዓ ነዚኦም ቀንፂሎም ከዓ ኣጥፊኦሞም ማለት እዩ ምስ ኣጥፍዎም ነዞም ክርስቲያን ቀቲሎም ተባሂሉ ሽዑ እዚ ዝፍለ ናይ ባዕሊ ኢሳያስ ምፍላይ ከዓ መፂ ማለት እዩ ብኡ ተፈልዩ እዚኦም ንክርስቲያን ዓማ ቀታሊት ያ ሓራዲት ያ ሓሪዳቶም እናበሉ ጎስጓስ ኣካይዶም ሰብ ወዲቦም ብዙሓት ክርስቲያን ይኹኑ ዋላ ምሁራት ይኹኑ ኣባል ናይቲ ውድቦም ክገብርዎ በቂዖም እዚኦም ከዓ ንዕኦም ኣብቲ ሓሳቦም ተቃውሞ ዘለዎን ካልእ ሓሳብ ዘቕረበ ኣካል ከዓኒ ምስ መፀ ንዕኡ ከኣሶም ከዓ እንታይ ገይሮሞ እቲያ ወገናዊት ያ ቀታሊት ናይ ክርስቲያን ያኽብልዋ ፀኒሖም እዚ ናይ ምንካዕ ምንቅስቃስ ምጀመረ ከዓኒ ነዚ ቁኑዕ ዝኾነ ካብቲ ጀብሃ ትኽተሎ ነበረት ኣገባብ ኣቀላልሳ ካብኡ ዝተፈልየ ኣይንርእን ኣለና ስለዚ ነብስና ተዓራሪና ንኽይድ ኢሎም ንዘቕረቡ ከዓ ቀልጢፎም ከዓ ነዚኦም እንታይ ገይሮሞም እዚ ናይ ኤኮሎጊዛዊ ምንቅስቃስ ኢሎም ድሕሪኡ ደቂ ሓማስያን ከም ዘለዎም ከዓ ብዝተፈልጠ ማለት ብሙሉእ ኢንፋክት እቲ እዋንቲ ብሙሉእ ኣሎ ዝበሃል ምሁር ዝበሃል ኣካል ኣብ ጎኒ እዚ ናይ መንካዕ ምንቅስቃስ ኢሎም ዝፅውዕዎ ኣብ ጎኒ እዩ ነይሩ ብሙሉእ ድሓርዮም እሱ እንታይ ክጥቀም ጀሚሩ ማለት ኢሳያስ እዚኦም ናይ ወገናዊ ነቶም ደቂ ሓማስያን ይኹኑ ካልእ ይኹኑ እዚ ናይ ኤኮሎጊዛዊ ምንቅስቃስ እንዳበለ ነቶም ካልኦት ከዓ እዚ ናይ ከምዚ ምንቅስቃስ እንዳበለ ንዕኦም ፅልም ውሽጦም ከም ደሕድሩ ገይሮም ልክዕ ወገናዊ መልክዕ ከም ዝትሕዝ ገይሮሞ ንበዓል ሰሎሞን ወልደማርያም ንምሳሌ የሚን ኢሎም ናይ ሓማስያን ምንቅስቃስ ብልዎም ነይሮም ሕጂ መንጎ ሓማስያን ኤኮሎጊዛዊ ሓዊ ከም ዳኣቱ ከዓ ገብሩ ነይሮም ኣብቲ እዋንቲ ማለት እቲ ህዝባዊ ሓይልታት በዓል ኢሳያስ ማለት እዩ ብሓፂሩ ሕጂ እቲ በዓል ዕላማ ንዓኻ ክፈላለየካ ዝጥቀመሉ ሜላታት እዩ ናይ ኣውራጃውነት እምበር ንሶም እቲኦም ተቃለስቲ ይኹኑ እቲ ኤሪትራዊ ብጠቕላሉ ልክዕ ነታ ኣውራጅኡ ክከላኸል ኢሉ ብኣውራጃ ተወዲቡ ዝኸደ ክሳብ ሕጂ የለን ኣብ ፖለቲካዊ ርእይቱ ግን ሓሳባት የቐርብ እሞ ፍልይ ዝበለ ሓሳባት ተምፂ ግን ገለ ክደልየሉ ኣለካ ተዳ ክርስቲያን ኮይኑ ናይ ክርስቲያን ክትብሎ ኣለካ እንተ እስላም ኮይኑ ከዓ ናይ እስላም ምንቅስቃስ ክትብሎ ኣለካ እዚያ ገይሮም ከዓ ነቲ ክስታይ ከምዚ ደረጃ ስለዚ ከምዚ እንዳበለ ይድኸይድ እምበር ኣነ ብመሰረቱ ዝኾነ
ምንቅስቃስ ናይ ኣውራጃ ንሞ እቲ ኣውራጃ ኸ ዓብላሊ ኮይኑ ሰዓሪ ኮይኑ ብልዕሊ ካልእቲ ኣውራጃታት ዝቃለስ ኣካል ኣሎ ኢለ ኣኣምንን እየ إذاعة إرينا صوت مستقل لإريتريا مبزحتو جزي بزي سمع هلخا براشينو كمزي أنا ناي بحكي تزلني فلت أتاب زناي أو راجاوي قال بتعمي تحتي أوكي يا أوبن كوين هنقرأك كسمع كله جن نيسي أستطيع بلو موزلو نزه كدف زدقفو زي محماسين يوم قال لك كبهال كله سمعي بس قرب زي أختبر هالي ناي بحكي لتهم أوراج حماسين زبالون نهجدفن إسياسن كسب جت أتوابي لمزلو زمس إمسا إسياس ويموت زبلو حكي حكي كونه أنت مالتي حكي كونه بدون قرنو سب كقبله خلندي ويقليله التالي خلدي حجينا يكال أوراجات أطوين أسلام الله حج زوج حلم السالي لك حماسين كوينهم ديو نايكال دك كولوك زالو دك سرايالو وانا تاتابتي قدف كوينهم كستايزن كاساوسو اجي نتسمعيتات جن نتسمع اذا عن تودبل كواكويا انتاي يتقبرتي صلاح حجي لك زما كولوك زاي يبن ليري قد محجون تقيسي اللقو نو كولوك زاي كمان تاي دي يصوع من يقدم مسلكا زوم كوتليخ زي قال بقالا زوم كوتليخ كو شبيعهم زوم كوتليخ كو تقبرو دلو يبن ليرو نتا كولوك زاي تبهزر باخيوصوا مالتي حجتهم تقبرو بتزاور منقدي أمونغو تكوتليخن توهادن بتحد شنخ أمونغو كولوك زين حماسين كا بتحد شنخ مالتي حجتنا حماسين كا انتهم دبلو زنا حماسين رأيو بدك كولوك زي نسوم سعرتو خوينوم نسوم كوغوزوانا زهاقريت زي أيام دحاسفو دلو سلازي تحماسين انت هون كحطت أوتو دل خبلو مالتي سوها كولوك زي ما تيم باريم كوزنا نحنا خسلمتاي نتعدنا خطط طويلنا زين مقوتي دي وات طويل زخيد مالتي انا حجيب نفسي سوا ود حماسين نو انا تاتر الناس كل غزي خماي دام سلخ بزحات دك حماسين كا انصار سرعه زطط طويلهم زخودو خم زلو خافلت منالباش تزرئ بتبعات قدميت وصيوم زقالوسو دك تخالا اورجاتات كون خوليا حجي قدمي سلازوصو كل غزي تارجت يخبامو انتاي بالنيربتا زحالفت صعدا فرس كيكونو زمنسي اب ايثيوبيا دلو يخونا بيترا بتاعم مستيراو خوينو خيدالو زبلو نوركو اتي قدميت وصيب استقاومو انقاسقاس مثالي ود كولوك زاي كون خيلي وي ود سراي كون خيلي حجي تارجت تطماتاي سخا سلازخونكا قلطيفم نخلليو خا صقم يبلون لعلو كل خازاز بلكو زتبدل أكال سخاسي نتي مبادل تخام سخاز زتبدل أكاو كيتكاس كيبلوني الكامس كال تقبرو هيوت زلون أي كلوني تزخون الكاس كله تصبونيرو تقند انت مسلك أنا تاوي كل زبخر دادلو علامة أنت دا بقب تردينايو زك قدام يتسألينا بقب انت دا أللينايو نتقدم يتصلاينا بوراجا تأكد بقلة تأكد نزي إتي مسرتاو زغون حتو ختملش كتكئلت أرحلكا تا مسرتاو يتحتو خاتا عن توز بلان نوركيا قوام نايت هاجر إتي مريحنة أبي إترا زمت بتا حق مسرت بتا قوام مسرت زمت سخم مخانو ذي 4 نتوخ قبر الله خلالو أنا أبتي نبلو دلنا زنوبركو 7 دي أفكابتك وعزو قال ستحيزو دحريب استقامو يخون ولا أبزخونو قديات مالتي حجيقن كيدي سباتينا كند سب كوينا قرب كاني ومرانا ونداس فحنايان كيد نقديتا لنا لعلو كل غاتا مكروتاتنا عالمنا نوسط كنجد حجب سكفتان خودو قالسي كل قزي هاسايناي قدايناي أوراجاو خوينكا ود حدا عدو خوينكا نتا عدخا لعلو كله كتعبي كتباو عبيتا غتري كرهوتي أكالكا وغنكا مسرح إذيا عباي تصقا كتقبرا هازلوا كل إريتراوي أبزا عالم ناس كومي زحالف سومون يوناتان ريخا يخاب زنا أوروبا مريچا زنورلو أنا حدا غبتم زد موتسكي أيوب سخاونا أدميت كون تسفا كبر أدميت أبتي ندمصلو زتوهبنا ورقة انتداري خايو 4 غستان نيرن تحانتي نايتا نغمت أبوتا مالتي
ኣዋታ ንቕመጣ ውልቀ ሰባት ተወዳደርቲ ዝኾኑ ንዖም ተጠቁር ማለት እዩ ተኻለይቲ ናይታ ወረዳ ናይታ ወረዳ ተኻለይቲ ኸ ከምኡ ልክዕ ሰባት ጽውዕ ማለት እዩ ሳልሰይቲ ናይታ ኣውራጃ ማለት እዩ ናይታ ከባቢ ስቱትጋርት ብሙሉኣ ማለት እዩ ናይዚያ ራብዒት ኸ ናይ ሙሉእ ኤውሮጳ ኸ ብሰልፊ መልክዕ ኸ ሓንቲ ሰልፊ ዝመረጽናላ ነይራ ሕጂ ኣብቲ ክስታይ ድረኣኹዋ ኣነ ናይ ገሊኦም ዝክሪስ ዴሞክራቲክ ፓርቲ ሕጂ ካብቲ ሓደ ጽዎ ዝነበረ ጭርሖታት እቲ ክገብሮ ዝኽእል ነዚ ምሕዳርና ነዚ ዘለኹ ዓዲ ማለት እዩ ባቡር ኣለሃና እንድያ እቲ ባቡር እቲ ክሳብ ኤስሊንገን ከነብጽሖ መደብ ዘለና ኢና ኢሎም መቕርቦ ነይሮም ኣነ ሕጂ እታ መንገዲ ባቡር ክትስራሕ እንድሕር ደልያ ኣለኹ ኮይነ ነዞም ሰባት እዚኦም ክመርጾም ኣለኒ እሶም ድሕር ተዓዊቶም እታ መንገዲ ባቡረይ ክትስራሓለ እያ ማለት እዩ ኣነ ሕጂ ናይዚ ከባቢ እዚ ተቐማጢ ስለ ዝኾንኩ እምበር ኣነ ጀርመናዊ መበቆለይ ኮይኑ ንጀርመን ኣይኮነን ኣነ ተቐማጢ ናይዛ ቦታ እዚኣ ስለ ዝኾንኩ ኣነ እውን ተረባሐ ስለ ዝኾንኩ እየ መሪፀ ክኾነለይ ከኣይትምነ ማለት እዩ ኣብ ሃገርና ኸ ከምኡ ከም ምዃኑ ንእመን ንበሎ ደቀ መሓረ ኣብ ደቀ መሓረ ዘሎ ምርጫ እንድሕር ተኻሂዱ ኣብኡ እቲ ደቀ መሓረ እቲ ወዲ ደቀ መሓረ ጥራሕ ኣይኮነን ክቕመጦ ኣብኡ እንተደኣ እቲ ንደልዮ ዘለና ቁጠባዊ ዕብየት ናይታ ሃገር ከነዕቢ እንተደኣ ንትምነል ኢና ኣብ ደቀ መሓረ ዝከረኒ እቲ መጀመርታ ዝኸሊፎምና እዚኦም እምበር ኣብ ቅድሚ ኣብ 95 ፋብሪካ ናይ ኣውቶቡስ ኣብኡ ክትከል ኣነ ኸይደዮ በፂሐዮ ነይረ ኦፔል ንገዛእ ርሳ እዛ ኦፔል ኣብ ጀርመን ደላ እዚ ታይለ እዚ ኣቕሑ ንኦፔል ዝኸውን ኣብ ኤሪትራ ፋብሪካ ተኸፊቱ ክስራሕ መደብ ሒዛ ነይራ እዚ እንተኾይኑ ሰራሕተኛታት ብዙሓት ክፍጠሩ እዮም ደቂ ደቀ መሓረ ክኾኑ ይኽእሉ ክኢላታት ኢንጂነርታት እንድሕር ድልይዋ ኮይኖም ከዓ ወዲ ደቀ መሓረ ዘይኮነ ወዲ ሰራይ እውን ክኸውን ይኽእል ወይ ወዲ ባርካ እውን ክኸውን ይኽእል እዩ ኢንጂነር እዩ ዘድልያታ ትካል ንሱ ከዓነ ካብኡ ክመፅእ ይኽእል እዩ እዚ ንብሎ ዘለና ምርጫ እንተደኣ ክካየድ ኮይኑ ከዓ ተረባሒ ኩሉ እዞም ዝብሎም ዘለኹ እቲ ወዲ ዓዲ ጥራሕ ዘይኮነ እቶም ኣብኡ ዝቕመጡ ተደኪኖም ገዝኦምን ንብረቶምን ገይሮም ዘለው ዝሰርሑ ዘለው ንሶም እውን ተረባሕቲ ናይቲ ጉዳይ ሕጂ ትሽግርና ኮይኑ ዘሎ ብከምዚ ንርድኦና ኣለና ንሕና ኤርትራ ስለዘይፈተና ኢኻ ኣይፈተኖም ብፍላይ ዝመንእሰይ ወለዶ ኣብ ስራሕ ዓለም ትካል ዝበሃል ኣይፈልጦን ተገዚኡ ብለይቲ ለይቲ እዚ ናይ እንታይ ክትብሎ ፖታሽ ዘሎ ዋላ እዚ ናይ ወርቂ ብለይቲ ለይቲ ብፀልማት ተሰኪሙ ክፅዕነሎም እንተደይ ኮይኑ ብብርሃን ሰሪሑ ኣትዩ ናብርኡ ጣጢሑ ዝኸደሉ ባይታ ስለዘይብሉ ከመይ እቲ ህይወት እውን ኣይፈልጦን ስለዚ ስለዘይንፈልጥ ኢና ንሕና ኣብቲ ኣውራጃዊ ኮይኑ ስምዒታዊ ኮይኑ ገለና ኩሉ ግዜ ነባልሑ ዘለና ኣብ ግዜ በዓል ቦታትና ሓማሴና ኩሉ ግዜ ሰራዊታይ ክበሃሉስ ኣነ ኣብ ሓንጎለይ ሰሚዐ ይፈልጥን ኣስላማይ ክስታናይ ድበሃል ፍጹም ኣይነበረ እዚ ኩሉ ዕዳጋ እኽሊ እንተኸይድካ ኩሉ እስላም ዝውንኖ ነበረ እዚ ኩሉ እንዳሳርቶ ኩልናቶም ነስፊየሉ ትገዝኣሉ ብዕዳጋ ስለትራኸብ እቲ ዕዳጋ ስራሕን ስለዘራኽበካ መኒ ሓማሴናይ መኒ ኮሎግዛይ መኒ እስላማይ መኒ ክስታናይ መኒ ወዲ ሰንሒት መኒ ወዲ ሰሓድ ኢልካ ሓንጎልካ እውን ከተልዕሎ ይትኽእልና እዚ ተሓሪሙና ዘሎ እዚ መሰረታዊ ዝኾነ ቁጠባዊ ዕብየት ናይቲ ሃገር ንምዕባይ ንሱ ትካላት ክመጻሉ ዝኽእላ ንወፍሪ ዝዕድም ሃገር ክንገብሮ እዛ ንብላ ዘለኹ ደጋጊመ እዚ ሕጊ ድብሎ እዚ ሕግን ሕጋውነትን ንብሎ ነናይ ውድቦም ነናይ ምንቅስቃሶም ደይኮነ ንዑም ጽዮም ኣብ ዕዳጋ ዘውርዱልና ኣለዉ ነቲ ህዝቢ ሳይድልዮን እዩ ትመራሒ ድባል ናይታ ውድቡ ወይ ናይታ ምንቅስቃሱ እዩ ናው ዝደለየ ክገብር ይኽእል እዩ ኪንኡ ኸይዱ ግን ንህዝቢ ከፍልጦ ከላልዮ ብዛዕባ ፀገሙ እዚ ንብሎ ዘለና እውን ናይ ኣውራጃ ኮይኑ ናይ ገለ ኮይኑ ዝመፅእ ዘሎ ናብቲ ህዝቢ ክወርድ ዘይግቦ እዩ እቲ ሕግን ሕጋውነትን ከነኽብሮ ዘለና እቲ ቅዋም ናይቲ ሃገር ብሃገር ደረጃ እዚ እንተደኣ ክንሰርሖ ክኢልና እዚ እንተደኣ ክንገብር ክኢልና ወፍሪ ኣብታ ሃገር ክመፅእ እዩ ንወፍሪ ትዕድም ኣለኻ ትምህርቲ እውን ትዕድም ኣለኻ ዝኣክል ትምህርቲ ትገብር ኣለኻ ክመሃር እቲ ሰብ እውን ተማሂሩ ብዛዕባ እዚ ክዛረብ ኣይኮነን ከምዛ ዓንተዎ ዝገለፅኮ ኣነ ሕጂ ወዲ ሓማሴን ወዲ ሰሓርቲ ካብኡ ኸይደሲ ኣነስ መንደፈራ ኸይደ ሓደ ትካል ገይረ ክነብር ከም ዝኽእል ይፈልጥ ፈርከት ሕጊ ናይቲ ሃገር እዩ ዘፍቅደለይ ብኡ መልክዕ ከዓ ነቲ ህዝቢ ደቀ መንደፈራ ስራሕ ከም ዝረክብ ከዓ ክገብሮ እንተዳ በዓል ሃብቲ ኮይነ ሃብተ የዋፍር ማለት እዩ ኣብኡ እንተዋፊረ ከዓ ሰራሕተኛ እውን ካብታ ዓደይ እውን ኣምፅየ እውን ኣብኡ ክሰርሕ ይኽእል
እቲ ንብሎ ዘለና ሕግታት ከኣኒ ንዕኡን ኮላይ ከማእኩለይ ከዕብየ ማለት ስለዚ ናይ ኣውራጃ ምርጫ ክንገብ ከምዛ ኣብ ጀርመን በኣሞድ ረኣናያ ማለት እዩ ከምዚ ቦታና ናይ ሰሓርቲ ሕጂ ናይታ ዓደይ ናይ ዝግብ ክትህልሎ ማለት እዩ ናይ ሰሓርቲ ድሕሪኡ ክህልሎ ፀኒሑ ኸ ናይ ሓማስየ ሙሉእ ኸ ክህልሎ ማለት እዩ እዚ ክንገብር ተኮይና ትወዳ ዓደይ ብዛዕባ ታ ዓደይ ጥራሕ ይሰርሕ ኣብታ ዓዲ ሕርሻዊ ዕብየታ ድዩ ቁጠባዊ ዕብየታ ድዩ ኣብ ናይ ትካላዊ ስራሓት ድዩ ብዛዕባ ትምህርቲ ድዩ ቆልዑ ክመሃሩ ከም ዘለዎም ነዚ ክሰርሕ ዝኽእል መራሒ ይኹፍ ከብለላ እምበሪ ንዕብየት ናይታ ዓድን ናይቲ ከባብን ዝሰርሕ እምበር ብዛዕባ ናይ ሓማስን ክዛረብ ኢለ ይኮንኩን ኣነ ዘምፆ ሕጂ ወይቲ ኮሎግዘታይ ብዛዕባ ኮሎግዛይ ክምጉት ኢሉ ይኮነ እንድገብሮ ብዛዕባ ታ ዓዱ እዚ ስለ ዘይብልና ግን ንሕና እዚ ስለ ዘይንፈልጦ እዚ ተሓሪሙና ስለ ዘሎ እሲ ትኩሉ እዚ ዋዕዋዕ ኢሉ ከም ሓደ ዓቢ ኣጀንዳ ኮይኑ ዝረብ ዘሎ እምበር ናይ ግድን በብ ቦታኻን ኣብቲ ንቡር ናይ ኣውራጃ መልክዑ ተመሊሱ ዝሃገር እዚ ብኸምኡ ገባብ ክኸይድ ክንቃለሶ እውን ኣለና ክንፅዕር እውን ኣለና ብኡ ተወዲቡ ዝኸይድ ከኣኒ ክንፀልኦ የብልናን እንተዳ ከድምዕ ኮይኑ ዝያዳ ኢንፋክት ብኸምኡ መልክዕ ተወዲቡ ምዝኸይድ እዩ ንሕና ንኽንመስል ክንብል ከይፈተና ምስቲ ሓደ ክንዋሰብ ክንብል ንገብሮ ፀገማት እዚ ሓደ ዓብ ጌጋ እዩ ያኸ ንርኣዮ እሞ ሓደ ዓርከይስ ይዕልለኒ ቀደም እዚ ግዜ ዝነበረሉ መርዓ ክገብሩ ከለዉ ወለድና እዞም ክመርዓው ከለዉ ሲ ንበሉ ሓደ ወዲ ጓል ሓማስን ናብ ሓደ ወዲ ሰራይ እንድሕር ኸይዳ እቲ ዓዲ እንታይ ይድብል ወዲ ሰራይ ተመሪዓ ኣይኮነን ድብል ካብ ዓዲ ክስቶም ፅያ ወይ ነታ ጓል ካብ ዓዲ ክስቶም ፅይ ይድበሃል እምበር ካብ ኣውራጃ ሓማስን ኣምፂ ዝብሃል ተሰሚዑ ይፈልጥን ሓቁ ሃይ ኣነ ሕጂ እዛ ዝብለካ ዘለኹስ ኣብ ቃልሲ ፈሊጠ እምበር ዝሓም በዓል ሚና በዘርኣየ ዓንሰባ ካርኔሽን ገለመለታት ዝብሃል እዚ መዓሲና ፈሊጥና ኣብ ግዜ ቃልሲና ፈሊጥና እምበር ሓማስን ምዃኖም ኮሎግዛይ ምዃኖም እውን ኣይትፈልጥን ነታ ከባቢኻ ነታ ዓድኻ ንዓ ጥራሕ ክትንቀሳቀስ ኣለዎ እንዲኦም ሕጂ ኣስላምን ክስታንን ሲ ሰበይቲ እስላመይቲ ኮይና ሰብኣይ ክስታናይ ኮይኑ ሰብኣይ ክስታናይ ኮይኑ ሰበይቲ እስላመይቲ ኮይና ተመራዓዮም ዝኸዱ ምሽ ኣለዉ እዚኦም ነታ ናብሮኦም ተኸባቢሮም እንዲኦም ዝኸዱ ነዚኦም ዘኽብሮም ዘሎ እንታይ ኣታ ምኽንያት ታ ሕጊ ታ ናይ ቃል ኪዳን ዝኣሰሩላ ንሳ ስለ ትቕይዶም ጥራሕ ሕጂ ንዓና ኸ ዝቕይደና ሕጊ ስለ ዘይብልና ከከም ድላይና ንዛረብ ኣለና እምበሪ ጠንቂ ናይቲ ፀገምና ንሱ ይኮነን ጠንቂ ናይቲ ፀገምና እዞም ዝበልኩም ኤሊት ኩሉ ግዜ ኸዮም ዝፍጠሩ ዋላ ኣብዘናእሽቲ ውድባት ኣብዘናእሽቲ ምንቅስቓሳት ተልዮም ኣብኡ ኣብታ ስልጣን ክመፁ ክብሉ ነቲ ከባቢኦም ወዲ ዓዶም ብወሰን ወሰን ክውድብዎ እውን ይፍትኑ ነታ ስልጣን ክብልዮም እምበር ነቲ ዕብየት ናይቲ ኣውራጃኦም ኣይኮኑ ገለ ይኮኑ ስለዚ ናይ ኣውራጃ ናይ ገለ ኢሉ ዋላ እንተተላዕለ ነቲ ኣውራጃኦም ይዕብዮም ነቲ ካልእ ኣውራጃ ክብድሉ ወይ ከኣኒ ብልዕሊኡ ኮይኖም ክነግሱ ኢሎም ዝሓስቡ ዘይኮነ ነታ ዝደለይዋ ትሕፀር ትንዋሕ ትንኣስ ትዕበ ነታ ስልጣኖም ክብሉ ዝጥቀሙላ ሜላ እያ ክብለካ ኢለ እሞ ስለዚ ብኸምኡ ንርኣዮ ኩሉ ህዝቢ እውን ሓንቲ ኣውራጃውነት ዘፈላለየና ጠንቂ ናይ ፍልሊና ክኸውን ኣይግብኦን እዩ ኣይክኸውንን ካ እዩ ንቐፀላኢና ብግቡእ እንተደኣለሊና ብዝኾነ መልክዕ ተወዲምና ክንከይደና ብኣሞ ብነር ሕጂ ዮናታን ሪኢኻ ኢኻ እዚ ውዳቤና ኣገባቡ ክቕይር ኣለዎ እዚ ትፅቢት ናብ ዝተወደባ ውድባት ወይ ናብ ውድባት ከምዚ ሕጂ ብሪጌድ ንሓመዱ ይቃለስ ኣሎ ተቃሊሱ ግን ክመርሖ ንህዝቢ ኤርትራ ክብል እንተኮይኑ ይጋገሎ እዚ ደጋጊመ ድብሎ እዩ እሱ የኻታ ድብላ ዘለኹ ንሱ ነታ ንደልያ ዘለና ቀዋማዊት ስርዓት ንምስራት ሓንቲ ሕጋዊት ንነብሱ እውን ክሕሾ ኣብ ክንዲ ፀገም ኣብ በደል ኣብ ጎንፂ ዝኣቱ ሓንቲ ሰላምን ህይወት ዘለዋ ርግእትን ሃገር ክንፈጥራ ተኮይንና ዘሕግዝ ምላ መልክዕ መሪሕነት ክመጽእ ኩሉ ሰብ እጅቲ ዝቃለስ ዘሎ ስጠርሕ ኣይኮነን መራሒ ብኸምኡ ንድሕሪ ግምቶ ኮይንና እሞ ብጣዕሚ ድኽነት ናይ ኤርትራ ኢና ንገልጽ ዘለና ኣለውና ማልያ ደይብሎም ብቑዓትን ክኢላታትን ዝኾኑ ኤርትራውያን ተቐጥቂጦም ብፍላይ ውሽጢ ሃገር ዘለዉ ተሸፊኖም ሓንቲ ነገር ከምዚያ ገይሮም ክንቀሳቀሱ ዘይክእሉ ማልያ ደይብሎም ዓብ ተመክሮን ክእለትን ፍልጠትን ዘለዎም እዚኦም ክመፁሉ ዝኽእሉ ክንፈጥር ቅድም ዛንብላ ዘለና ቀሲኑ ሰብ
ዝነብረላ መንገዲ ንኽንደሊ እዚኣ ክንገብራለና እድብል ስለዚ እቲ ኣውራጃዊ ምኽንያታት ዝመጽእ ንዓይ ፍጹም ካብቶም ሞክሬ ዝዛረብ ዘለዉ ካብቶም ሞክሬ ቅድም ኣይብልን ነይረ ኣይኮንኩን ድብል ከምኡ ዓይነት ክምስል ይኽእል ብዘየገድስ ነይረ ደይነበርኩን ግን ትጉዕዞ ዝኹሉ ዝኸዶሲ ከምኡ ገይረ ኣይሪኦን ዝሕጂ ዘለና ፍላይ ዝመንእሰይ ወለዶ በቲ ዘለካ በቲ ዓንቶ ቋሪፅያ እምበር በብሸውዓተ ተወዲቡ ትብቐረባ ክረዳዳእ ዝኽእል ክብል ከለኹ እኮ ኣጋጣሚ እቶም ሸውዓተ ሰባት ደቂ ሓደ ዓዲ ደቂ ሓደ ጎደቦ ደቂ ሓደ ስድራ እውን ክኾኑ ይኽእሉ እዮም ስለዚ ከምኡ ስለ ዝኾኑ ክቃለሱ የብሎም ዝብል ዘረባ ክስማዕ የብሉን ክቃለሱሎም ንሶም እዮም ካት መሰረታዊ ፍትሕ ከምፁ ዝኽእሉ እቲ ቃልሶም ግን ነዛ ዝበልኳ ምእንቲ ፍትሒ ሓንቲ ፍትሓዊት ሃገር ኣብ ሃገርና ንኽትህሉ ዝዓማፅ ስርዓት ከዓኒ ሱሩን መሰረቱን ተበንቂሱ ንኽጠፍእ እዚኣ ዝብል እምነት ሒዞም እንድሕር ኸይዶም ምስቲ ካልእ እታ ዕላማ ከተራኽበካ ስለ ዝኾነት ደለኻ እስላማ ይኩን ክርስቲያና ይኩን ወዲ ኮሎግዛ ይኩን ሓማሴ ይኩን ወዲ ባርካ ይኩን ብዘየገድስ እታ ዕላማ ግን ክትኣስረካ እያ ከምታ ዓንቶ ዝበልኳ ንሓንቲ ቃል ኪዳን ኣካባቢራታ ትኸይተሓግዝ ዘላ እዚኣ ኸ ንዓኻ ንኹልና ክትኣስረና እያ ብዝደለዮ መልክዕ ይወደብ ስለዚ ምኽንያት ኣይኮነን ንኽብል ኢለ ኣጀኹም ብኸምኡ ተሰኪፉ ስክፍታታት ከይመስል ርኢ እንዴ ብኣሞ ሕጂ ብሓደ ርኢ ነይረ ንሕና ደቂ ኮሎግዛይ ጥራሕ ኣይኮንናን ደቂ ሓማሴን እውን ኣለውና ኢሎም ናይቶም ደቂ ሓማሴን ስእሊ ዘርጊሖሞ ማለት ሕጂ ኣብ ከምዚ ክስታት ኣይንእቶ ባዕልና ነታ ክስታይናሲ ኣጥርጠ ነብሰብ ተኣማንነት ከነሕድር ክንክእል ኣለና ብፍላይ ኣብ ሰዓት እዚ ከምዚ ዝበልክዎ ብዛዕባ ዕብየት ቁጠባዊ ዕብየት እንተልዩ ንዝኾነ ነገር ኣልዒልካውን ክትዛረበሉን ግዜ እውን የብልካን ስለዚ ብኸምኡ ንረዳእ እያ ክብል ኢለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና መምህርና ኣያና ሓወና ብርሃነ ገብረ እግዚአብሔር ብራሽ ካብ ከተማ ሽቱትጋርት ጀርመን እዩ ዘሎ ብራሽኖ ምናልባት ሕፅር ኣቢልካታ ሰዓት ኣኺላትና ዕላልካ ሰሚዕካ ይፅገብን እዩ እዚ ኮይቱ ድፌቶ ቀንዲ ፀገም ናይዘን ኣውራጃ እንዲና ክንገልፅ ፀኒሕና ኣለና ድዩ ከምዚ ዓይነት ሽግር የብልናን ኩሉ ገሊፅካ ኢኻ መብዛሕትኡ ግዜ ክሰምዕ ከለኹ ግን እቲ ፀገም ኣብ ኣኮሎ ገዛይ ስራየን ሓማስየን ዝበሃሉ እዚኦም እዮም ካልእ እንድዒ ሓልፈንዲ ዘሎ ኣይሰምዖን እየ ስለምንታይ እዩ ኣብዘን ሰለስተ ተሰሓቦ ግተቶ ዝመፅእ ከምዚ ጌርካ ብዝተረፈ ኣይ ቲንክ ዝኣክል ብዛዕባ ዝውራጃ ኣብሪህካልና ኢኻ ከመስግነካ ፈቱ በዚኣ ጌርና ክንዛዝማ ኢለ እታ ሰዓት ስለ ዝኸደድና እየ ፅቡቕ እቲ ፀገም ብንፁር ብፍሉጥ ማለት ሲ ኣብኡ ጥራሕ እቲ ውደባ እንድዩ እቲ ርኽክባት ኣብኡ ጥራሕ ተወሲኑ ስለ ዝተረፈ ኣጋጣሚ ኮይኑ ሕማቕ ተረኽቦ እዩ ከምኡ ክኸውን ኣይግብኦን ነይሩ بملو تيريتراوي بحبار كوعز نيرو تي ناي اسلمنا ሃይማኖት ዝተቀበለ አካል ፍላይ ኣብዚ ነገር እዚ ብዙሕ ስለ ዘይተሓወሶ ሱኻት ተጠንቂብ ዝሓለፈ ሰማዕና ማለት እዚ ኪናት ዝነበረሉ እዋን ሞሃ ኣና ዓዊለ ተዛረበሉ እንዲ ቅድም ሕጂውን ዛሪበ ምስ ህዝቢ ትግራይ ብመትከል ክሳብ መወዳእታ ምዝ ህዝቢ እዚ በሓባር ክንከይድ ከም ዘለና ክንቃለሶ ከም ዘለና ሓደ ካብቲ ቃልሲ ተዓንቶ ዝጠቕሶ ነበርኩ ሕጂ ንገዛ ርሱ እቲ ንግዲ ዲና ንብሎ ዘለና ትትካላት ዲ ትፍርያት ዲ ብትቁጠባዊ ዕብየት እንተመፂኻ ንዑ ዝኸውን ካብ ደገ ዘሎ ሓይልታት ዲ ወይ ትዘፍረኻዮ ሰደዳት ንገዛ ርሱ ናብቲ ጎረባብቲ ሃገራት ኪንኡ ዝኸይድውን ክትሸይጥን ክትልውጥን እንተዳ ኮይንካ ምስ ጎረባብቲ ሃገራትካ ዘሎ ዝምድና ክሕይል ክኽእል ኣሎ ካብኦም ዝፈሪ ፍርያት እውን ንዓኻ ዘገድሰካ ስለ ዘሎ ሰላም አንጊስካ በሓባ ንረብሓ ናይ ህዝቢ ኤርትራ ሕጂ ምስ ህዝቢ ትግራይ ልክ ዓምቲ ምስ ህዝቢ ሱዳን ህዝቢ ሱዳን እዚ ስለምንታይ ዝኩሉ ሕዳርብ ምን ዓምር ብቀረባ ንሱዳን ኣቲ ወፂኡ ዝኾነ ንግዳዊ ትካላቱ የማዕበል ይዕብሎ እዚ ሓደ ግዜ ዝከረን ካብ በዓል ግርማይካ ዝኩሉ በዓል ስመራ ደሎ ማልያ ደይብሉ ኣቑሑ ካብ ሱዳን ድመፀ ካው ኸይዶም ዘምጽዎ ዝነበሩ እቶም ሕዳረብን ምን ዓምርን እቶም በቀረባ ኣትዮም ክወፁ ዝኽእሉ ዘፍሪዎ ናው ሰድዎ ንሶም ከኣምፁ ስለ ዝነበሩ ልክዕ ከምኡ ከዓ በዚ ወገን ትግራይ ደሎ እቲ ከባቢ ትግራይ ደሎ ብሙሉ እቲ ኤሪትራዊ
تبقربا زفريو فريات كشوطون كلوطون كابو خا بقربا خا بواغا حسر كرخبو تخينو كابت مسؤ زلو ايو هجي نازي بخمز خنردو ون كنكدالنا بعبيتنا بخستاينا عجز انتاي منتاي امصيو ابتي خزرب كله مبزحتو زيوم تግራይ ትግርኛ ኮይኖም ንኤሪትራ ናብ ትግርኛ خلوطوا ገለልካ ነፍስ እዚ ሕጂ ሓደ ካብቲ ዝዓበ ፀገሚ እዚ ማንዴት መሃብካ ኣለካ ልዕል ኩሉ ንሓደ ዝንቃሳቀስ ዘሎ ኣካሲ ከመራሒኻ ጌርካ ትወስዶ እዚ እንተሪኢኻ መራሕቲ ናይ ብሪጌድ ንሓመዱስ ከምዚ ክብሉ ስምዑ እንዲዮም እዚ ዝብልዎ ዘለው እዚ ሕጂ ንሕና ምስ ትግራይ ከምዚ ይብልዮም ከም ድላዮም ክብሉ ክእሉ እዮም ንሶም ኣይኮኑን መራሕቲ እዚኣ ጣዓንቶ ዝጠቕሳን ነበርኩ በቲ ሕጋዊ መንገዲ ከነምጾ ንኽእል መሪሕነት ነታ ቋምነትን نعان من كلاسا نقالس تدالينا ابزز زلنا لينا خنكبابر كنكدالنا ممالئتن بر مفالاليتي ويكا مرحاتكم كون يبنا تعلامنا طرح نرنصر حجي او نغر منغدي فلا انا بقربا زفلطم غلي ازي سلف نصانت ايتراسي ابتا انت ودمص نوركو جمر كله ويكا هايله سلاسن غزارسو تقالو حال اسي جبهاتي ناي اسلاميو ناي عربيو اندا بلاي يسبخ نيرو مش تقدم دحري ونز سلف نصانت ايتراون از قدل زي عما حراريت يعني خريستيان وديوم قتيلوم نيرو نزي خنا عرن احنا ليتن معالتن توافيرنا ايفالنا كوم يكوننا كنبنوع نحضر نيرنا حجب انصار خاتم كومو بلنا لو يلوم دبلو نبر مسانا بصوتنا يدبل دلو حجها نزا امينوم سي تግራይ ትግርኛ ኮይኖም ዚኣቶም سي መጽዮም ንኤሪትራ ክስታኽ ጎብሩዋን ዳበሉ ከካይዶ ከለው በጣም የደንጽወኒ ኮሙ ይኮነን በዝጋጣም ዙን ክዛረ ኮሙን ተገይሮም سي አነ ለኹ ከማይ ዘአምሰሉ ማለያ ዘይብሎም ካ ጠጠው ኢልና ነዛ ዝግዕረሉ ዘለኹ ብዛዕባ ሕግን ሕጋውነትን ንዑ ዝቃለሱ አካል ምዝ ኮይና ተሳኒና ክንከይድውን ንኽእሊና እቲ ናይ ዝኾነ መሰሉ ክንሕልወሉ ትዝብሎ ክብሎ ህሊው ስለዝበሎ ግን ተግብሮ ኢልና እንተዳና አምናሊና ጌጋይ ሕጂ ነዚ ዘምጻኻ ሕቶ ንኽምልሽ ኢለንዴ ብኸምዚ ተረዲእና እንተ ንኸይን ነርና ኩልና ንሓንቲ ኤሪትራ ክንቃለስ ኢልና ነታ ንደልያ ሓንቲ ሕጋዊት እዚ ዓማጽ ስርዓት ቀድም ሁሉ ነዚ ሕጊ ፀረ ሕጊ ዝኾነ ናቱ ሕጊ ዘተግብር አካል ከም ምዃኑ ግዛኣቱ ንምስፍሕፋዕ ዝቃለስ ከም ዘሎ እንተዳ አሚንና ክንራኸቢና በሓባር ክንከይዲና እንተዳ ተዕላማ ተራኺብና ተዕላማ ነዚ ብሂላት እዚ ከተጥፍኦ ክትክእል እያ ምክንያቱ ከምኡ ኢሉ ዝሓስብ ሰብ እውን የለ ልዕሊ ኩል እንተ ፀማም ጥራሕ ብዚ እዋን እዚ መፂን ሓንቲ ዓዲ ክወርር ምስ ሓንቲ ኮይኑ ክስታ ክገብር ኢሉ ብዚ እዋን እዚ ኣብዚ ሕጂ በፅሕና ዘለና ግዜ ህሞት ብዓለምና ደረጃ ከማት ሕጂ ተፈላለየሲ ኩሉ ግዜ ስክፍታታት ንሕና ሃገር ካብ ዘይንኸውን ክንደይ ኣብይሲ ንዓሰብ ክወራይ ከምዚ ክገብራይ ይባሃል ምሽነ ስለምንታይ ነዛ ሶማሊላንድ ክወቅዓከ ክዘብጠከ ወይካ ትብን ዝባሕር ዘይበላ ንሳ ብሕጋዊ መንገዲ ስለትኸይድ ንዑ ህዝቢ ክድፈር ኣይተኻለ ንሕና ግን በዓልና ንድፈር ዘለና ዘድፈረና ስርዓታት ስለ ዘሎ ጽባሕውን ዞም ኤውሮጳውያን ኢሉ ኣብይዋ ደሎ ክመጽእ ኮይ ዝእገዳ ሕጂ ይጓየሉ ለው ሰርሕሉ ለው ክሰርሕሉ ኸያም ተዓንቶ ዘምጻኻ ሕቶ ንግሪ መንገደይ ዞም ምሁራት ንብሎ ዞም ምሁራት مش بأوروباوያን بجد እገዳ ክመጾ ዘይኮነስ በዓልና እገዳ ክንገብረሉ ኣብዚ ኢትኩም እጃምኩም አበርክቱ ብላለኹ ደጋጊመ ትናይ ዲፕሎማሲያዊ መዳይ አበርቲዕኹም ክትሰርሕሉ ክትክእሉ ጻዓሩ እዚያን ተደገርኩማ ጥራሕ በአውሮፓውያን ጥራሕ ወይካ በቶም ምዕራባውያን ዝመጽእ እገዳ ንሱ ኣብ ልዕሊ ዝወስድዎ ስጉምታት ኩሉ ንሱ ነብሱ ክከላኸልካ ዝሁሉ መንእሰይ ከምዛ ዝሓለፈት ኣብ ኩናት ዝጠበሶ كتابسو مخان خان فلت كنكل لنا نفسه كلاخل كبل هيوت ناي دقنا خطفالنا يسبزي سلاذ خيطف عقب كنبلو انت دا اخوينا مهوراتنا سرحلو اتد سرحكم مخا بزينا معكنات غيركم لحزبنا اجوخا زين سرحل كالنا بلومو تهزبو وشت زلخا بمولو تسيخا دحنت ناي دقو خلخا ختصقو مخان خا يطراطرني ስለዚህ አጆኻ ህዝበይ ነዚ ምሁር እዚ ክሰርሕ ከም ደሎ ግበሮ ብፍላይ ዝመነሰይ ወደዶኻ እንተዳ ኢትካ ተሓባቢርካ እንታ ምሁር አካል ኣብቲ ውሽጢ እቲ ብሪጌድ ንሓመዱ ዓቅሚ ዘለዎም ሰባት ወዲቡ ዝኣክል ስርሑ ሰራሕ ኣሎ እቲ ናይ ዲፕሎማሲያዊ መዳይ እሱ ግን እኹል ኣይኮነን ብዓሰርተታት ኣሽሓት ዝቁፀሩ ምሁራትን ሰሞያን ዓቅምታት ዘለዎም አካላት ኣለውና
እዚኣቶምን በብ መንገዶም በብቲ በቀረባ ዝፋለጡ እንዳተወደቡ ነዚ ክቃለሱሉ ክእልሎም እቲ ቃልስኻ ንህዝብና ተስፋ ዝህብ ህዝብኻ ጠጠው ኢሉ እምብለይ ከም ድብል ክገብርዎ ክእልሎ ኣብ ክንዲ ብኤውሮጳውያን ክሳይድ ኾን እዚኣ ይኽብላት ደሊ እቲ ናይ ሕግን ሕጋውነትን ዝብሎ ነበርኩ ናይ ቋምካ ማዕለያ ዘይብሎም ናይ ሕጊ ምሁራት ኣለውና ክንድፍዎ ኹልዮም ነዲፎም ኣቕሪቦም ብረፈረንዱም ናብ ህዝቢ ወሪዱ ኻት ህዝቢ ዝዲቑ ብቐሊሉ ንሰርሓሉ እዋን ክመጽእ ክእል እሞ ቶም ንስልጣን ኢልኩም ክትሻሙ ከብዚ ሓንሳ ሰምዖ እንደ ባዶሽ ከይድሉ ተዓድስ ተቐሪብና ክንጸንሕ እንዳበልካ ምትእኽኻባት ዝግበር ኣብ ገለገለ እዋናት ትሪኦ ኢኻ እዚ ንዕቐት ብህዝቢ ኤርትራ እየድብሎ ህዝቢ ኤርትራ ንዑ ዝኾን መራሒ ሲኢኑ ይኮነን ሕጊ ንዑ ዝመርሖ ጥራሕ ሲኢኑ ዘሎ ትሕግን ተመጺኡ ልዕሊ ዝኾነ ክመርሕ ዝኽእል ዓቕሚ ሰብ ከም ዘለና ኤርትራዊ ክትፈልጥ ኣለካ እትም ናይ ዝበለ ኣብ ልዕሊ ንዕቐት ሕዲርካ እኔ ክመርሓካ ኢልካ ምሽብሻብ ብጣዕሚ ጌጋ እሞ ሱቕ ኢሉ ኣይሰጉመካን እዩ ንዓኻትኩም ነተፍላይ ነቶም ከምኡ ተሓስቡ እታ ንብላ ዘለና መሪሕ ከም ዘለና ሓያል ህዝቢ ከም ዘለዋ እዛ ኤርትራ ንእመነላ እሞ ንዕኡ ከምፅኦ ዝኽእል ግን እዛ ንብላ ዘለና ብሕጋዊ መንገዲ ተቕዋም ንብላ ክንተኽላ እንተኽኢልና ጥራሕ ከም ምዃንና ኣሚንና ነተባባዓዮ ነዚ ምሁርና ክሳብ ዝኣኽሎ ክሰርሕ ከም ዘለዎ ንግበሮ ምኽንያቱ ተዳሂዲ እዩ ብህግደፍ ዝረኸቦ ፀገምን ብህግደፍ ዝረኸቦ ማሰይትን ስምብራትን ክሳብ ሕጂ ዘይወፃሉ ማዕለያ ዘይብሉ ምሁራት ኣለውና እሞ ኣጆኻ ኢልና ነባራብሮ ንሱ ሓይልና ንሱ ዓቕምና ምሁር ዘይብላ ሃገር ውድቕትያ ምሁር ተድሊዋኻ ዝዓንትዎ ዝዛረቦ ነበርኩ ብዛዕባ ቁጠባ ይኹን ብዛዕባ ዕብየት ናይ ዝኾነ ትካላት ንተኽሎ ይኹን ንሶም እዮም ዋናታቱ ብኸምኡ ፈሊጥና ትመንእሰይ ወለዶኻ ናቶም ኣሰር ክስዕብ እንተኾይኑ ንሶም እንተኽቢርናዮም ትመንእሰይ ከዓ ክመሃር ከዓ ክዓጥቕ እዩ ምኽንያቱ ክብረት ከም ዘለዎ ምሁር ስለ ዝርዳእ ማለት እዩ ስለዚ ከምዚኣ እንዳበልኩ ክዓፅቡ ዮናታን ይቐኒየለይ